شلتو كناد جارقة مغورناد مولا شلتو كناد تاميترا والنبحرو سي تاميترا تاميترو النبحرو لاقى الشهر تاميترا والنبحرو خيري الشهر تاميترا والنبحرو سي تاميترا تاميترو النبحرو سي تاميترا تاميترا والنبحرو خيري الشهر لا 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 سلام تخطاتلت نايز channel كمي تخونو تصبوكت كونو ناي وطر تمنيتنايو زادر في قدي قوانقو عدي سلازخونت يا مسلني نبعات كساب سأرني أجيراتني so powerful نتي أملاق زمرقو هزبي نابلي نتهزبي نتحقر زقانس أنيهو anyway حسابي كمان فحبي لا تلي قرب حسابي كبار لني دعم صبات درفيا بحكي بهالنا عندنا كسا كنا يتعم مخانو كل تدرفتات وين دارقا ناب مزمور قصو زخريك تولد خليغا كسا كنا ناب أملاح زغرة بهزب كم زغانا نحاقوسو نخلو نقراتو ناب أملاح زغيو زحسب حبرة سبي زلنا It's so beautiful. Okay, and then let's go back to what is going on around the world. بدرجة عالم كان تاي خيار له انتاي جبر له اسكهن ركن فتنينا نقول له كانت تحزلكم كن فتن سلازغنا مجمريا بزي كنجمر كن فتنينا درجة عالم نازله. Partners, not rivals. Those are the words of China's President Xi Jinping as he welcomed U.S. President Donald Trump. The U.S. leader shared similar sentiments, saying the relationship between the two countries is, quote, better than ever before. Xi is holding talks with U.S. business leaders in a visit that is expected to be dominated by trade. Earlier, the two leaders met in the Great Hall of the People after a pomp-filled welcome ceremony. But thornier issues are also likely to be discussed, including Taiwan and the Iran war. كمز نريو دلنا كلتا عن تراتنا عالم تراقيبه مالو أقدا سيزي ركب مخاني زنقر زلو كساب حجي ركيق زخونة انتاي كم تزراربو انتاي كم زقبرو ناي واتسانالو سلازي مبزحتو بدحر مقاري جاز قبر زلو ندونالد ترامب دما عفو لو كيتم حيزو مالو وي تليفونو منتقلهم للو مثلني كساب حجي زخونة أقدا سي تويت زقبر يراخوني ركساب زينا زغرب من الباتها تليفون منتقلهم مخلو خمزغلو عبد جمجام علني بركيز حافة نخندز ساعات تتوقف دونالد ترامب مرة يكبيد نوع بزخونة لزيا تمليسنا أمريكا بخمي قلت سوالو كنري كنفتنينا مغنياتو من لفرج على أبز قد دايزي كنري خلنا قداس يجن نزي أقدم كخسر إحنا دلها خلها حدا أقداسي breaking news على لهم كم تيوم لالو. Minister Benjamin Netanyahu says the Prime Minister went on a secret visit to the United Arab Emirates and met with the president of the UAE. They say the top secret trip resulted in a historic breakthrough in relations between the two countries and arguably the two forces, right? CBS News Middle East contributor Courtney Keeley is live watching this historic move. What does this mean for the war with Iran, and what security measures would even have to go into having this trip be secret and not known to the world until just now? Well, secret maybe because Okay, انتايم زبلونا زلو زينا ازيو اقرام زينا نديوغن مقرامنا ها كل جزي كنت نقول لنا مغنياتو زلنا مدرخ نقول لا قرامك نملو سلازي نخل ابتك زي كوينات امريكان اسرائيلن ايران ابز دبدبالو زنبرو ايران ما بقد يا تملسلو زنبرت نا اسرائيل برايم مينستر بنيامين نتنياهو بحبو ناب امارات كيدو مس امارات كم سراخبن اقد اساس كم زغبرن يم زاربو زلو ويل بزح زقرم كنتات يكوننا منغوزياتهم كقاطم زخل بزح غزي بزح كنتات كرايون كراخبون رينا يمن سمينا يمن سلازغنا this cannot be such a secretive كونه كلني حد رويترز بعل صبصاب ياوتي وزلو بكل من قد ما نعو كجماد عوان رلنا Pleasure to welcome to studio senior Middle East correspondent Ariel Osran. And Ariel, as we start this broadcast, breaking news just in, confirmation that during this war, Benjamin Netanyahu secretly made a trip to the UAE. This coming through right now. What are you learning? Yeah, after earlier today, we learned that Mossad. كم تري وزن لهم ناي موساد حلافن بنيامين نتنياهو بحبو ابتك زي كينات ناب ايران كم زات ناب امارات كم زخدون مخادوم تراي زي كونه دما اقد اساس سممع كم زغبرون يزنغر زلو مرأيانات دماتي ابز حلف ززاربونا زنبرو ايرون دوم زبل مكلخالنا يصوار زاتولو اكلناتو كم زنبره ስለዚህ በብዙሕ መንገዲ ተፈላለየ ትርጉም ዝብዎ ዘለዎ እዩ ከም ዓብ ነገር ኮይኑ ድማ ዝዝረብ ዘሎ
ጀነራሊ ብዙሕ ዘገርም ክኸውን ኣይክእልኒ እዩ ኣብ መንጎ እዚአን ክልተ ሃገራት ዘሎ ኩነታት ብኩሉ መንገዲ ንሪኦ ስለ ዘለና it shouldn't be that surprising እዮም ዝብሉ ስለምንታይ ኣብ ዝሓለፈ ፀብፃብ ሂብናኩም ነርና ኢና እዚ ጉዳይ እዚ ከምዚ ይንቀሳቀስ ከም ዘሎ if you remember ኣብዚ እውን ቪድዮ ሂብናኩም ነርና ንኢማራት ኣብ መንጎ እቲ ኩናት እስራኤል ትዝበለፀ ንካልኦት ሃገር ዘይትቦ ዝነበረት ምክልኻል ናታ እዚ ኣይሮን ዶም ዝበሃል ከም ዝሃበታ እሱ ጥራይ ደይኮነት ሰራዊት ናይ እስራኤል ኣትዮም ንኢማራት ይከላኸሉላ ከም ዝነበሩን ዳትስ ዋይ ድማ ኢራን ብዙሕ መጥቃዕቲ ኣካይዳ ክነሳ ከምቲ ዝድለ ክትሃርሞም ዘይከኣለት ዝበሃል ዝነበረ ዘረባ ካብዚ ዝመፀ እዩ ነይሩ ስለዚ ኣብ መንጎ እስራኤልን ኢማራትን ዘሎ ኩነታት ናብ ምንታይ ደረጃ ደይቡ ከም ዘሎ ንክርዳኣና ዝኣክል ኢና ንበኩም ዘለና ምናልባት እዛ ዘረባ እዚኣ ድሕሪ ኢልና ክንሪኣ ኢና ናይ ክልቲኦም ሽርክነት ናብ ቀርኒ ኣፍሪቃ ናበይ ገፁ ይኸይድ ከም ዘሎ ብዓብዩ ኣብቲ ከባቢና ድማ እንታይ ምንቅስቃስ ክገብሩ ከም ዝኽእሉ ነዚ ንምቁፅፃር ካልኦት ሃገራት ዝገብርዎ ዘለዉ እውን ኣስተውዒልካ ምርኣይ ከድልዮ እዩ ምክንያቱ እስራኤልን ኢማራትን ፈላሊኻ ንኽትርየን ንኽትፈላልየን ኣብ ዘሸግር ደረጃ ዝበፅሓ ዘለዋ እየን ዝመስላ ዘለዋ እስራኤል ዕላማታት ናታ እንታይ ምዃኑ ንፁር ኣብ ዝኾነሉ ዘሎ ግዜ ዶሚኒየንት ፎርስ ተራ ናይ ዞባዊ ሓይሊ ጥራይ ደይኮነስ ዓለማዊ ሓይሊ ሱፐር ፓወር ክኸውን ኣብ ዝደልየሉ ዘሎ ግዜ ነዚ ድማ ብምስጢር ዘይኮነ ብመንገዲ ነትንያሁ ዓዊሎም ኣብ ዝገልፅሉ ዘለው እዚ ሕጂ ንሪኦ ዘለና ወይ እውን እዚ ሕጂ ዝገሃድ ዘሎ ብሕቡእ ዝገብርዎ ዝነበሩ ካብ መዓልቲ ናብ መዓልቲ ድማ እናነፀረ ዝኸይድ ዘሎ ኩነታት ብዙሕ ምስትውዓል ዘድልዮ እዮም ዝብሉ ዘለው እዚ እቲ ሓደ እዩ ከገርመና ክእል እዩ ነብሱ ዘኽእል ከገርም ዝኽእል እዩ ግን እቲ ድራማታት ናበይ ገፁ እዩ ዝኸይድ ዘሎ እንታይ መወዳእቱ ክኸውን ከማን ክሳብ ንደናገርሲ እንታይ ከኢሎም እስከ ኢማራት ነዚ ካስምዖ ለይ ነዚ ሰማዕካ ኸ እንታይ እቲ ዕላማውን ምርዳእ ክሳብ ዝኣብየካ እዩ ዝኸውን The United Arab Emirates has strongly denied claims that Israeli Prime Minister Benjamin Netanyahu made a visit to Abu Dhabi during the conflict with Iran. The denial came just hours after Netanyahu's office released a statement saying that the Israeli leader had secretly traveled to the UAE for high-level talks with President Sheikh Mohammed bin Zayed. The United Arab Emirates denies reports circulating regarding an alleged visit by Israeli Prime Minister Benjamin Netanyahu to the UAE or receiving any Israeli military delegation in the country. ሕጂ እንታይ እዮም ዝብሉ ዘለዉ ኣብዚ ድማ ምግራም ካንዲኻ ትውድእ ኢማራት ድማ ናይ እስራኤል ፕራይም ሚኒስተር ብሕቡእ ናብ ኢማራት ገይሹ ዝበሃል ዘሎ ጌጋ እዩ ትክክል ሓበሬታ ኣይኮነን ዩኤኢ ዲናይስ ዲስ ብምባል ኣብ አልጀዚራ ጥራይ ዘይኮነስ ፎሬን ሚኒስተር ናቶም እውን ብግልፂ ኣውፅእዎ ነይሩ ብዙሓት ሰባት ድማ ክግረሙን ምግራሞም ክሳብ ዝውድኡን ኮይኖም ምክንያቱ መጀመርያ ምስጢር ተባሂሉ ሮይተርስ ኣውፅእዎ ተባሂሉ ብሬኪንግ ኒውስ ተባሂሉ ኩሉ ሚድያ ክዛረበሉ ምስ ጀመረ ኢማራት ድማ ተቐልቂሎም ድማ ኖ እዚ ኣየጋጥመን ፌክ ኒውስ ወይ እውን ዘደናግር ሓበሬታ እዩ ትክክል ሓበሬታ ኣይኮነን ዝብል ከዓ ንህልኩም እዚ ከማና ካብቲ ቀንዲ ሶርስ ናቱ ምክንያቱ ናይ ብሓቂ ድዩ ኢማራት ነዚ ዝኣክል ሓበሬታ ክትነፅጎ ክኢላ ኢለ ዝተጠራጢረ ነይራነ ምናልባት ከደናግሩ ዝገብርዎ ዘለዎ ከይኮን ኢለ ግን ከም ትሪእዎ ዘለኹም ሚኒስትር ኦፍ ፎሬን ኣፌርስ ናይ ኢማራት ኣብ ፔጅ ናቱ ኣበይ ክዘውፅኦ the UAE denies what is being circulated regarding visit by the Israeli Prime Minister or the reception of Israeli military delegation ስለዚ ወታደራዊ ልኡኽ ናይ እስራኤል ምቕባሎም ናይ CIA ናይ ሞሳድ ሓላፊ መምፁ ከምኡውን ናይ እስራኤል ፕራይም ሚኒስተር ናብ እስራኤል ከም ዝመፀ ዝብልዎ ዝበሃል ዘሎ ሓበሬታ ጌጋ እዩ ብምባል ድማ ነፂጎሞ ስለዚ ናይ እስራኤል ሚድያ ሃገራዊ ሚድያ ወይ እውን ናይ እስራኤል ቻነል i24 ዝበሃል ዝሃበ ሪፖርት ከምኡ ሮይተር ዝሃበ ሪፖርት ጌጋ እዩ ድዮም ዝብሉና ዘለዉ this is ወይ እውን ወታደራዊ ኣፅዋር ኣይተዋሃብና እንዲዮም ክብሉ ዝደልዩ ዘለዉ it's still confusing ምክንያቱ ወታደራዊ ኣፅዋር ከም ዝተዋህቡ ናይ ኣሜሪካ ኣምባሳደር ኣብ እስራኤል እውን ኣኪዱ ተዛሪቡ ነይሩ እዩ so what are they trying to say ኣብዚ ብዙሓት ሰባት ዝግረሙሉ ዘለዎ ጉዳይ እዩ ኣፅዋር ከም ዝተቐበሉ ቅድሚ ሒደት መዓልትታት ንብዙሓት ሰባት ዘገረመ ሓደ ዘረባ ተዘሪቡ ነይሩ ብዙሓት ሃገራት ድማ ዳርጋ ነቐፌታን ስክፍታን ዝፈጠረ ዘረባ ብኣምባሳደር ናይ ኣሜሪካ have now understood that they're going to have to make a choice. Is it more likely that they will be attacked by Iran or by Israel? And I think they can look around and say, you know, Israel helped us. Iran attacked us. What's the lesson here? The lesson is that Israel is not your natural enemy. Israel is not out to destroy you. Israel is not trying to take over your land. It's not sending missiles into your civilian territories. Who's doing that? Iran is.
حجزي زسبزي بتدقاقامي نزيزوبا حوخ اتولو متي زولو يزبهاليو مايك حكبي يزبهال امباسادر ناي امريكا اب اسرائيليو اوفيشال تتخكلنيا سلطاناتو ብዙሓት ከም ዝብልዎ ግን ኣባል መንግስቲ እስራኤል እዩ ንኣሜሪካ ድማ ከም ህያብ ዝሃበቶ እዮም ዝብሉ በዓልታ ካርልሰን እዮም እንታይ ዝብል ዘሎ ኣብዚ እዋን እዚ እዘን ጋልፍ ስቴትስ ዝበሃላ ወይ ሃገራት ኸሊጅ ንጹር ዝኾነ ምርጫ ኣብ ቅድሚአን ተቐሚጡ ኣሎ እስራኤል ከተትሕነን ትፅዕር ከም ዘላ ኢራን ድማ ከተጥፍአን ትጎይ ከም ዘላ ስለዚ እቲ ምርጫ ንጹር እዩ እስራኤል ከተጥፋኣኩም ክትሃስየኩም ክትጎጣኩም ኣይትደልን እያ ዘላ ከተትሕነኩም እያ ትኸይ ዘላ ናብ ኢማራት ረኣዩ ንኢማራት እንታይ ጌርና ሓጊዝናያ ንኢማራት ብኸመይ ኣጥሒኖም እስራኤል ረኣዩ ስለዚ እዚ ምርጫ እዚ ቀሊል እዩ ኢራን እያ ፀላኢትኩም እስራኤል ግን ሓቋፊትኩምን መድሓኒትኩምን እዩ ዝብሎም ዘሎ መብዛሕትኦም ሃገራት ዓረብ መብዛሕትኡ ህዝቢ ዓለም ድማ ሓሳብ ለኽባት እዩ ዝብሎ ስለምንታይ እዚ ኩናት እዚ ኢራን ካብ ዜሮ ተበጊሳ ኣይኮነትን ጌራቶ ኢራን እታ ተወፂዓ ዘላ ሃገር እያ ኢራን زي حقاو كينات بالعليات أوجو مراحتا تقتلهم لا زلوا يوم حق انت زلنا فتح انت زلنا يرب إسرائيل قدام وردان يرب بزي زخون يخون مغنيات قبل عللو لا وحقر كيناز أوجتها سلازي نسرائيل كم حدا قدوسن حق إذا خبرن قالن غير كاخ تغرب ختفتن بقمت قالوا نتاب حقرو كفيلو عدو زي ما حضر زلو من ما نم كتوكو سيدا لزنا بري القدا ود القدا تصيرو زخي زنا بري هزب دما كم قبلين ياخد قبرم فتان زقرمي زي ترايقنا يكونن مبزحتن تنهجرات عرب أني عبيت معسكراتنا أمريكا نا إسرائيل بمنقاد نتوكينات قاسي لمستير كواتسيو تحرجوا مستير كواتسيو كتري وايهم أمز حلفة إمارات توكيسا كم زنبرات رينا سترا يكون بزوع نجار كواتس كم زغلي يوم زنقرو زلو حفشة إزوز بلو زلو سب إسرائيل ملأخ كبروا قد محجد ما حنتي ترفيو أمتي لكم يا ذكروات خينكم إسرائيل سي أملاخ مبسعة كاتولهم كلوسي كاب نيل كساب إفراتيس زلو بوتاخم يليبوهم اب اوريت زفطرت ولا اوريت زداغم زلو نزي تقص زيديوم زانا يلوم اسرائيل زلو كختلو زلو بو انت خوينو دما كاب ግብጽ ክሳብ ኢራቅ ዘሎ መሬት ኩሉ ክወስድዎ ማለት ድዩ ኢሉ ምስሓትቱ እንታይ ኢሉ እንተ ወሲዶም መጻ እንተ ሒዞማ ነጸገም የብለይን ኢሉ አምባሳደር ናይ አሜሪካ በእስራኤል ኮፍ ኢሉ ዘሎ ነዚ ዘረባ ምስ ተዛረበ ኩለን ሃገራት ዓረብ ደብዳቤ ጽሒፈና በአሜሪካ እንታይ ለውጥ መጽዩ ወላ ሓንቲ ተመሪሱ ጅድማ ምርጫኹም ኣነጽሩ ይብሎም ኣሎ ስለዚ እቲ game is very clear እስራኤል hegemony ነቲ ናይ አሜሪካ ዝነበረ ዓብሊ ልገብት ብናይ አሜሪካ ጉልበትን ሃብትን ብናይ አሜሪካ ኣጽዋር እስራኤል ያታ ገባቲ ትኸውን ዘላ ይዝበሃል ዘሎ አሜሪካ ነፍሳ ክትከላኸል ትፍትናላ እስራኤል ድማ ኣብቲ ናይ አሜሪካ ሓይሊ ሓቢኣ ንሳ ታ ቀንዲ hegemonic እታ ከም ድሌታ ልዕልና ሕግና ተጠቀመት መሬታ ከተስፋሕፍሕ ትደሊ ዘላ ሃገር እያ እንተኾነ ማንም ዝዛረባ የለ ምክንያቱ ንፍቲ ኩሉ ስልጣን ናይ አሜሪካ ናይ እስራኤል ቀዳምነት ዘለዎም ጌራ መሊኣቶ ስለ ዘላ Pick a side. Which side are you going to pick? The U.S. and Israel represents one side. The Iranian and their radical Shia fanaticism represents another side. Which side do you want to be on? Can I say a word of appreciation, deep appreciation and admiration for the United Arab Emirates? I think that the UAE is an example. They were the first Abraham Accord member. But look at the benefits that they have had as a result. Israel just sent them Iron Dome batteries and personnel to help operate them. So زيت مسكرنات إيران أي متأنن إماراتي أي متأنن زبلو وزنبرو أبزي بعلو أب كاميرا متوي تزاربيو مجمريا ني هجرات خليج مريج أخما نترو مس أمريكان مس إسرائيل أنتم تخونوا ويس مس إيراني هم تخونوا عند مرت عند قرات يا بكا منجو زبالي يلن تعملختي بنصور نفس سعودية تقنع زلا تفلتي السعودية يمرت زبلهم زلوا بجو بيزاربالو السعودية مس إمارات زمدنا مس إيران زلهم سأجم دبلوماسياوي مفتك ركب على الوتبل زبل إمنة اللهم نأمريكا إسرائيل شعيبهم نبتكوينات كأتوي دليل اللهم ولا كان السعودية أبتكوينات يتيم كجتفوا حسيبهم تنبروا لبيمهم وتيم مالو الجنتاي زبلهم زلوا كم عبدنا تبزق زوبا زكت أساس دلجن إمارات تبعها قرية أمين قبل ليه زلنا كبري مزلنا يبلون أبراهام أكورد سلزي فرمت رأي وتي أدفانتجز اتسأقاتات تروح بزلا إسرائيل كمان أيرون دوم هيبات تايب لالو إمارات سيسأقا رخي بازلا لعليش كلتشعين شو من تميتن مسايلات توكيسوا مسمرنا ينقدات عاتيو إيربورتاتات عاتيو كتبات رميسو هاجر عبقلو لاو أتيا زلاسي كم إمارات كتكون يخمس إسرائيل ندعرقوينكم يبلو مالو
زجرم زيو بزي أجرم يا إمارات قولي كم زلوا بمريج أمس اللي زغنا إمارات إذن التنكن بلا نخلينا بحفشة حدا كيلا نايز زوبا انتايل صحيح نيرو إمارات تزعب يجيجا فسي مايلو جيجا تدما إسرائيل إيران ناي نوح عمتات صلئي زلوا ميلو ناي نوح عمتات إسرائيل جنب بتبب نتصلئي ناي مس إيران زنبرم إيران إسرائيل كهرموعة مثل إذا حصرهم بعلا ناب إمارات جراس كيراتو لهم الليلو سلازن إمارات كريو خلو إيران إسرائيل يترأيهم زلا إذا مالتها مالتيو إمارات أفيتهم زلا عديا ني إمارات بزدل يو كسه هلوا يخليهم ناب إسرائيل كوسو زقبهم حركانهم ناب من كوسو ويم ناب إمارات كوسو ويم اتزعب هي جيجا إمارات دفتص متدمازير إمارات نتأمنكو إمارات مس إيران مرة ربح يزلوا نقدنا تعبيو صبغ شركنا تاريخاوي متأسسار زلوا في زبيهم نيرو لو مجن نمس إسرائيل زندنا بمقبار نتصلنا إسرائيل زنبرة ناب إمارات أمسيهم حجي عندت متفنان مس إيران فتيرة مالو زي ما من البات أمريكا مس إيران تتعريقة ويون مس إيران تودياتو إمارات هيك تكونها لذي إمارات زجدد حدقة نحجن حوارون أبو دابي زجدد مفنتران شجرن فتيرو لو بمبال جليس و مجب اتقداي ببزح من قد زربن زلن زليو تراخيبهم دي ما يتراخبون اتقداي نابيك خيط بحجي كره but this is very very important now كلتنا قرات كريكمين أبزيا مصحف زيا تقسم مسمعوها دحريون تاي كريكم سلو زلوغي زبكم زلوغو وش مت حرموز ساكن دي جيم تشينجر كوين خمزلو A guy named Edward Fishman who wrote a book called Choke Points. It's really great. It's all about, generally speaking, about economics, but it's about things that people have that can be choke points, whether it's currency or whatever. It was actually, a lot of it was written about the way the U.S. got Iran into the nuclear deal in 2015. But the Strait of Hormuz is a literal choke point. And from an economics perspective, my concern is that for all of history, it was kept open. Now, Iran has recognized the weapon that it actually is, which seems perhaps more potent than whatever nuclear weapon Trump would have you think they were building, or missiles. And in fact, the Iranians who like to troll Donald Trump on social media keep talking about the degree to which Americans are frustrated that their prices are going up because of this war. But my worry is that if there's a ceasefire and a deal. انتاي زبل زلو مسيلكم بتعمي قداسي زربا يزرب زلو بزعب حدا ساينساوي حدا مصحفن حدا ليقن زبولو يزرب زلو سدما choke points محنقوتاتنا علم بزبل زصحفيو እዚ ማለት ታይ ማለት እዩ ከምዛ ዓይነት ጂኦግራፊካዊ محنقوና ዓለም ናይ ንግዲ ናይ ምንቅስቃሳት እንትሕራለካ ኮይኑ ካብ ማንም ዓይነት ወታደራዊ ኣጽዋር ዝሓየለ ካብ ዝኾነ ይኹን ሚሳይል ይኹን ካልእ ዝሓየለ ኣድቫንቴጅ ወይ ከዓ ዕድል ዝፈጥረልካ ኢሉ ስለዚ ቾክ ፖይንትስ ኣብ ዓለም ዘለዉ ቾክ ፖይንትስ ወይ ከዓ ምሕንቆታት ክንብሎም ንኽእል መጻብቦታት ክትብሎም ትኽእል ግን እቲ መጻብቦ እቲ ቦታ እዩ ምሕንቆ ድማ እቲ ቾክ ንጸላይኻ ክትሓንቀሉ ትኽእል ማለት እዩ ስለዚ እዛ ዘረባ እዚኣ ዋላ እኳ ወሽመጥ ሕርሙዝ ይበሃል ተሎ ባብኤል መንደብ ጥራይ ቀይርዎ ኤርትራ ድማ ክትመፀኩም እያ ሸ This is why እዚ ኩናት እዚ ንኤርትራ እቲ ዝበለፀ ዕድል ክኾና ዝኽእል yes ኤርትራ ብትክክል ክትጥቀመሉ ግዴታ ኣለዋ ማለት እዩ ድሕሪ ኣብዚ ኤርትራ ክትተሓባበር ዘይጀሚራ ወይ እውን ነቲ ካርድ ናታ ፅቡቅ ተጠቂማትሉ እውን ሓደጋ ክቕየር ዝኽእል እዩ ምክንያቱ እዞም ቾክ ፖይንትስ ኣሜሪካ ዓብ ትምህርቲ ወሲዳ ኣላ ኣብዚ ዓብ ትምህርቲ ወሲዳ ኣላ እንታይ ማለት እዚ ኣብ ቾክ ፖይንት ወይ ከዓ ኣብ ምሕንቆታት ዘለዋ ሃገራት ካብ ማንም ዘለዎን ኣጽዋር ንላዕሊ ሓይሊ ከም ዝበን ብደግማ እዚኣ ኢራን ምስ ኣሜሪካ ዝወዳደር ኣጽዋር የብላ ብኩሉ መለክዕ ማለት እዩ ይግዳስ ጂኦግራፊካዊ ቀማምጣናታ ንኢራን ክስዕርዋ ከም ዘይክእሉ ገይርዎም ኣሎ ምስዓር ግደፍዎ ነዚ ቦታ እዚ ከም ዘይከፍትዎ ገይሮም ኣሎ ሕጂ ድማ ንቻይና ክልምኑ ጥራይ ዘለዎም ቻይና ምናልባት ፀቕጢ ጌራ እንተኽፈትቶ ተዘየለ ብዝኾነ ይኹን ወታደራዊ መንገዲ እውን ክኸፍትዎ ዓቕሚ ክህልዎም ኣይክእልን It's very hard and very difficult. ብዙሓት ነዚ ኩነታት እዚ ፈፂሞም ክቕበልዎ ዘይክእሉ ዝነበሩ ንጎም ሸትን ዘነፅርዎ ነገር እንተሎ ኮይኑ ኣሜሪካ እንታይ ክትገብር ትኽእል እንታይ ክትገብር ኣይትኽእል እናበሉ ነቲ ሓቂ ክድሕድሕዎ እዮም ዝውዕሉ ዘለዉ ኣብ መወዳእታ ድማ ኤርትራ ነቲ ዘለዋ ፀጋ ግዴታ ኣለዋ ብፅቡቅ ክትጥቀመሉ ካልኣይ ንኣብነት ግብፂ ንኣሜሪካ ኣዝያ ተገድሳ ኢና ንብል ዋይ ተገድሳ ግብፂ ንምንታይ ንኣሜሪካ ተገድሳ ስዊስ ካናል ስለ ዘሎ ሞሮኮ ንኣሜሪካ መራ ተገድሳ ስለምንታይ ጅብርታር ዝበሃል ስለ ዘሎ እቲ ጀበል ጣሪቅ ንብሎ ዝነበርና ምሕንቆ ስለ ዘሎ ባቤል መንደብ ድማ ልዕሊ ኩላቶም ዘገድስ እዩ ስለምንታይ
سويس كانال دحريلكا بزي بابل من دبا يسرعني جي جبت كم تحزو صدو تعالي زلو نشتيخا إيرتران يمن أزيانا قدستيان إيران حجي حرموز راي ديكوني أبقى بحر دما حوت اللوم very strategic movies كاب قدم ننوي حسيبهم كم صرح بزي خطفل إيرترا حجتها كاليتي كفال نايتي حيليا سلازي إيرترا تدلاينت ناتا كابزي زبقس سمعوا مجي انتاي نزك قلت وخلو انتاي يبلو that gave it enormous leverage. Yeah, see right there. Who would look at that and call that a straight? You're right. Yes, it's a kink. It's not a straight. Yeah. Anyway, that's going to make you go viral on social media. The kink of war moves. Do not get me started. You'll get us both in trouble. Yeah. Look, the reality is, if Iran had somehow torn a hole in America's defense fabric, it would have created a vulnerability. That's just as expensive as it was there all along, but nobody realized, and now we realize. Which is, at the end of this war, it seems like Iran now has genuine leverage over the rest of the world in a profound way that it was not well understood before. Exactly. نزي أقول لكم دليل. إيران كابكا دم يزي بوتازي نيروهم. زي بوتازي حجي كونن توهيبهم كابكا دم أبويهم نيرهم. أبزو كينات زجن كدم حجي زي فلتو زي تكملوا زنبرو عاب كارد رقيبة مالو. leverage point يبلو له. سلزي إيران كاب حجي ندحر نيوكلر يهلو ما يهلو. They have the biggest power. إذا بوتازي كساب أب إيدهم زغنت نمن حلف من يحلفن من كخيجي من كملاسيو من كتكملي من كترفيو نيران تبدل كادما أبي كم زبدو خافلتيو ناو زي زربازي أنا بيرترا ناقمت الكلام ترخيت كإيرترا كم خد جبري بلكم يلهم قال سبعة اللهم إيرترا أبتم كل يلان قال بلني كيد هاللمبل كل عالم بحيليو حيل كل وكالو حيل دما أملاخ ذهبك حيل له بعد خط فترة حيل خالو نابنة إيرترا أبابيل من دم هلا وأملاخ ذهبنا حيليو جن نتا أملاخ ذهبنا أقادما حيلن تلقت ريحة تكمل تخل سلزي إيرترا نزبوت هذا حنيقة نقدر تطوق تبلي يعني بلي لنا أنت واحد جن نيرترا كدندنا أنت فتين كاب نورمال أبكال جزء هذا معلت كرها قبل كاخولي إيرترا كترها قبل كاتخليا إنجليز كوين كان إيرترا كتصف أنت جمير كامس جزء هذا معلتي أوش متحرموز كأركب كتب لك كاتخليا نزيا مبال زفرهم سبات الله نو كتفريه بالكان إيرترا تجبريه بالكون أنا ولا من قصير له إيرتراغن is a potential is كلوايو and this makes me كم إيرتراغ وين كاتري خلقة زل الناس أجاب زحيو نخل فتنات الدمان سجرس لزلنا كنت كمل كن كلال لنا شو انتهينا قبل ليه باسم كناتن سلز دلوقي كون كنز جبر زلوا إيران كابز زجاجة كالة دمان جيرهم ممالونا عالم كسم بدي لم استفتري إيران might be an even bigger choke point than we thought. We already know ships carrying oil through the narrow, shallow waterway are helping to power the global economy. But that's just what's on the surface. What most people aren't talking about is what runs beneath it, below the surface. High-speed internet cables crisscross the seabed here, carrying critical data to the Gulf region and beyond. And in the context of a tense, three-cornered standoff between the United States, Israel, and Iran, Trump says Iran is on life support, right? And there is one thing nobody is talking about in regards to Iran. And I want to know if you've read any of this stuff here, Tom, while I go through it. You know, when people think about where we get internet from, you know 97% of the internet that we use, to upwards of 99%, is it satellites or is it underwater? Cable. It's cable. And cable is... In times, زولو زي قال يعني إيرترا مخانا مكتفلت إليه. إيران كساب حجي وشمت حرموس ستكيما نزب زكريكم صنعكو نزي وشمت حرموس تراي بمتكام أبزو كينات صبللت النتارقا قيسالا إذا قنيش تيكفالناتي مراخب تراي حاسي أزلا كساب حجي ناي نقد مراخب حاسي أزلا guess what لأنك أنا أبا زارا بقوين له هقرب إيران ما بهقرب تلفزيون تزاريبات الله سدما تعريفها من تاكد قبريا أبتي إنترنت بتعتمريت زقيد زلو أبتعتيو زلو نتنا إنترنت من قدي كتعاطوا كم تغلن نعوون كتقوات أرو مخانان أمين أزنا قرأت إذا حدشتي كونن نمجمر ياقن سب بحيلك زارب اللي جميرو له باي ذا واي حوتي جميرو من يرمي يمزي حوتي فتينو من يرمي موريدي إيران لما حجبوك زارب اللي جميرو مالو حزب عالم دما كرع جميرو له انتهي نما بالي again leverage تبالكال نفسه كفير تراوك حزاز اللويو تاين مالتيو تسابللتنت اتنا انترنت جمد كبابك اي بحرك حلف كله تري والله هم دو ابكالي جمد مخانو تفلطو أبكي بحر خون كلجن بحر مسيلو كام حر بزحنايتي من قدي هجي وش ما تحرموز ريوه أزيو وحد إنترنتي زلابو إذن بعلون إيران زي تعدنا عقمه بازلو if you turn it to Red Sea this is going to be crazy لذي إيرترا نزخد قبرو نزخد عاصو يبلكم يلون but إيرترا has a lot of power حقركم
ሃገርና ዓድና ብዙሕ ካርድታት ዘለዋ ሕማቕ ንኽትገብር ኢለ ይኮንኩን ክትፈልጦ ግን ኣለካ ነዚ ከይትፈልጦውን ከደንቁሩኻ ዝደልዩ ብዙሓት እዮም እንታይ ፀጋ ኣለካ እንታይ ኣብ ጥቃኻ ሓንቲ ከይገበርካ ከተፈራርሃሉ ትኽእል ካርድታት ኣለካ እዚ ኣገዳሲ እዩ ኒኩለር ሰብ ዝሰርሕ እኮ ወይ ኒኩለር ዘለዎም ኒኩለር ክትኩስ ኢሎም ኣይኮኑን ማንም ከይደፍረካ ኢኻ ትገብሮ ስለዚ ኒኩለር ኦፕሽን ዝበሃል ተኩሱ ዝፈልጥ ኣሜሪካ ጥራይ መብዛሕትኦም ኣሽሓት ሒዞም ከለዉ ኣይጥቀሙሉን እዮም መፈራርሒ ጥራይ ከተውድቐኒ ተመፂኻ ከጥፋካ እዩ ስለዚ እዚኣቶም ድማ ተወሳኺ ሓይሊ ይቡኻ ኤርትራ ድማ ኣብ ምንታይ ቦታ ኣለና ኣብይ ኣሕመድ ነዚ ስእልታትና ራእየን ጎ ምሸትን ቀይ ባሕር ክብል ትንፋስና ውፅኢና ዘሎ ስለዚ እዚ ዘረባ እዚ ዝያዳ ሜይንስትሪም ሚድያ ንዑ ክዛረብ ጀሚሩ ኣሎ ኣሚን እዚ ንኢራን ተወሳኺ ሓይሊ ይብዋ ኣሎም ድሕሪ ኣሜሪካ ሕማቕ ክገብሩ ጀሚሮም it's going to be very interesting እንታይ ክንገብር ከም ንኽእል ነፍልጠኩም ኣለና ካብ ብሕጂ ተጠንቀቑ ፅባሕ ንጎ ዋይ ከዋፅኣኩም ኣይኮነን ዝብል መጠንቀቕታ እዮም ዝህቡ ዘለዉ ስለዚ ኢራናውያን ድማ እዚ ካርድታት እዚ ኣብ ኢዶም ከም ዘሎ ፅቡቅ ገይሮም እዮም ዝፈልጥዎ ሓድሽ ነገር ኣይኮነን ንዓታቶም and this is going to be another very very important information ነፍሲ ወከፍ ሰብ ክፈልጦን ከስተውዕለሉን ዘለዎ ኣነ ድማ ነዚና ከመይ ኤርትራውያን መንእሰያት ኤርትራ እንታይ ከም ዘሎ ብዓለም ብኸመይ ከም ዝኸዩ ዘሎ ኣካይዳ ናይ ዓለምና ንኽንፈልጥ ኢለ ዝገብሮ ዘለኹ እዩ I really hope መንእሰያት ናትናቶም ንኣሽቱ ወለዶ ኣብ ሚድያታት ናይ ኤርትራ ወይ እውን ኤርቲቪ መፅዩ ከምዚታት ዝዛረብ የለን ኣይዛረቡን እዮም ኤርትራ መራሕቲ ናይ ኤርትራ ፅቡቅ ገይሮም ዝፈልጥዎ እዩ እዚ ኣይፈልጥዎን እዮም ክብለኩም ያክል ናይ ርቀት ይፈልጡ እዮም ንመንእሰይ ኤርትራ ግን ከምኡ ኢሉ ዝነግሮ የለን ስለዚ እንተወሓደ በዛ ንእሽተይ ዓቕምና መንእሰይ ኤርትራ እንታይ ፀጋታት ኣለዎ እቶም ከፈራርህዎ ዝደልዩ እንታይ ብምንታይ መንገዲ ክሕዞም ይኽእል ናይ ግድና ይኮን ካብ ፊት ንፊት ኣብ ውግእ ጥራይ ክትገጥሞም there are other ነገራት ከተፈራርሃሉ ትኽእል ዋላ እንተ ዘይገበርካዮም ነዚ እውን ነቲ ህዝብና ከነፍልጦ ግዴታና እዩ ሰብካ ከስተውዕለሉ ኣለዎ ሓንቲ ናይ ሞድ ሓንቲ ብዚ ጉዳይ እዚኣ ከይሰገርና ከለና ክልተ ነገር ከረየኩም እየ እዚኣ እስከስምዕዋ War has cost the US at least 29 billion so far. That is what we are hearing from the Pentagon. Some suggesting the number could be an awful lot higher. What's your assessment of the war cost on Iran's economy? Well, I mean, the Iranian government has also produced a figure in terms of damages, especially physical damages, and it is somewhere between 250 billion and 300 billion dollars. But I think the medium to long-term costs will be much higher. There are obviously psychological costs. There are, consequences, both economic but also other. ኣሜሪካ እዚ ኩናት እዚ ክሳብ 29 ቢልዮን ክሳራ ኣምፂኢልና ኣሎ እዮም ዝብሉ ዘለዉ ንኢራን ከክንደይ ዝኾነ ክሳራ የምፂኢላ ዘሎ እዚ ኩናት ዝብል ካብ 250 ክሳብ 300 ቢልዮን ዝኸውን ክሳራ ኣምፂኢሎም ከም ዘሎ ምክንያቱ ኣብኦም ዓንዩ ዘሎ ትሕቲ ቅርፂ ወሪድዎም ዘሎ ኩሉ ዓይነት ዕንወት ኣዝዩ ብዙሕ እዩ ኢራን ወሽመጥ ሕርሞዝ ሒዛ ዓለም ተቆፃፂራ ከምዚ ጌራ ክንብል ከለና ወላ ሓንቲ ዳመጅ ዘይወረዳ ወላ ሓንቲ ፀገም ዘይወረዳ ጌርኩም ኣይትወሰድዎ እስትሪዎ ዝነበርኩም ሓደ መዓልታ ርኢናኩም ኢና ኩሉ ዓይነት ዕንወት ኣብ ኢራን ወሪዱ ዘሎ መን ክኸፍሎ ኣለዎ ነዚ ኣሜሪካ ካሕሳይ ትኸፍል ከም ንፈልጣ ደንዳኒት ስለ ዝኾነት ስለዘይግባኣ ወይ እውን ሕጊ ስለዘይፍቅድ ኣይኮነን ደንደንቲ ስለ ዝኾኑ ብሓፈሻ ግን ኢራን ነዚ ወሪድና ዘሎ ገንዘብ ሃቡና ክንብለኩም ከም ዘይትቡ ንፈልጥ ኢና ከነገድደኩም ድማ ይንኽእል ኢና እቲ ማሕበረሰብ ዓለም ዝበሃል ድማ ኣይሰርሕን እያ ንፃርኩም ንሕና ግን ብኸመይ ከነማልሶ ቀስ ኢልና ክንሓስበሉ ኢና ሓደ ካብኡ ወሽመጥ ሕርሙዝ መኽፈሊ ዕዳና ክንጥቀመሉ ኢና ተዋሓደ ገለ ክንገብር ኢና እገዳታት ከም ዝለዓለና ክንገብር ኢና እቲ ቀንዲ ድማ ንኢራናውያን ዘዛርቦም ዘሎ ነዚ ጉዳይ እዚ ካልኣይ ግዜ ከም ዘየጋጥመና ክንፈትሖ ኣለና እዚ በኣስ እዚ ኩናት እዚ ካልኣይ ግዜ ከየጋጥመና ነፍስና ከነጥሕና ኣለና ብኸመይ ከተጥሕን ትኽእል እዛ ናይ ሓደ ናይ ቀጠር ክኢላ ዝበላ ስምዕዋ እስኪ clip I want to quick share with you. This is the former Prime Minister of Qatar, and he's saying Iran will never give up their nuclear weapons, and he says Ukraine is why. Ukraine is an example of a country that gave up their nuclear weapons for security guarantees from the United States, and they're worthless because Donald Trump doesn't honor any agreements that the U.S. government made in the past. There will be no results from these negotiations because Iran isn't ready. እዚ ናይ ቀጠር ሚኒስትር ጉዳያት ወፃኢ ዝነበረ እዩ ብዙሕ ዓበይቲ ዘረባታት ዘውፅእ ሰብ እዩ ብዙሕ ግዜ ኣገዳሲ ዘረባ ዘውፅእ እዩ ኢራን ኣብ ትሕቲ ዝኾነ ይኹን ኒኩለር ናታ ክትብ ኣይደልን እያ ስለምንታይ ኢሉ ምክንያቱ ንዩክሬን ስለ ዝጥምቱ ኢሉ ዩክሬን ኒኩለር ነይርዋ
أبتسعن كندين أمريكان كالوتن جرم أبيلهم نت نيوكلر نراشا نخالد ما خم تطفو جل جرم أركيباتو عندي عمتات يوكرين عمتها وريد الله نيوكلر ناتان تدي تركب كم زي مهونة إني رازبل زرباي سلزي إيران مش نيوكلر ناتهم كركبوا إيران من يمزت متو سمين كوريا يمزت متو سمين كوريا أكل تشعنش دشان دي شوعتنا يعني نيوكلر جيرا كابون دحات زدفرا سبيلا قدميو منين نيبلوانيرهم يدفروانيرهم كابون دحات أمريكا ولا شيء جزء أسوارا تقرب أبو نفس من كوريا تنكسيت بالله سلزي نيوكلر كل وقت هذا سلامي خاطرك بفلا إيرانسي بزح سبات كم يوم زول نيوكلر تتركب اتزوبا سلام رخبه باكستان هندن بزح بتلاغ نيروم حجونا لهم نيوكلر كابز قبراغن تبتلاغ ناتهم زحيلي زبال معناته نيوكلر مالت التيميتلي امودتا عاتنا تدماسيسنا نطفئ مالتي منا يسعر يكونن كلتينا تتعايزنا نطفئ مالتي اذا كان يفطرك مكببار يفطر حجب زغز حجز لنا غزي اتم مكببار تريفو ام دففار اندي تبصح يزلو نعمنت اوروبا اب يوكرين زغبرو زلو ني راشا ببزح منقد يم زفتنوا زلو حدا معلت كن شجر كمصوم كم زخلي زنقر باي ذا واي كابز غداي زكي وصانا خلنا بوتين دما نعايا ترسعني يدمسل حدا فولو ميسايل اب تقماو عيللو تاين مالتي زي منالبات راشا نبي قصات خيط كم زلا زي سمعكم تلخم كاب حجي تطنقو احنا ونابتدي مالنا زمسل زربايو has unveiled a new nuclear-capable missile. President Vladimir Putin calls it the most powerful missile in the world. It is known as the RS-28 Sarmat. In the West, it is also called the Satan II. This is an intercontinental ballistic missile, a weapon designed to carry nuclear warheads across continents. Moscow says it can evade modern missile defense systems. And the timing is significant. All the details. So comes to was لهم زي ميسايل زي تزبرت ميسايل بمبال بوتين زغلص ايو زحيه لميسايل ناب تقميا وعيل كم زلون ني راشا ني يوكرين كم دما اوروبا تطنققو بتدغاغامي زطنققوم زلو سلازي حدا معلتي دبولا كوتكم كم زغل كاب حجي حسبولو استوعيلكم صنحو زمسل زربا هيبا مالو اكم زكونتاتنا هلو خلوغا Europe anti-Gabrielowski, Europa, German fly. US President Donald Trump has recently halted plans to deploy American intermediate-range missiles to Germany. The weapons were intended to serve as a deterrent against Russia. Germany possesses no land-based medium-range cruise missiles of its own and is seeking alternatives. With Russia's war still raging in Ukraine and European militarization rapidly accelerating, many are wondering Putin German دما نزي تاماهاك ميسايل زبال ناي ميد رينج زبال راشا تحرم زخل ميسايل مالتيو امريكا متيا اب جرمن كتقومت مخانا يزنقر نيرو زي دما ديترونس وي كان مكلاخله عايلي دبال نيرو جرمن چانسلر اب زحلفه اب ايران جود كاوتي دونالد ترامب سلازبالو دونالد ترامب دما تقطعو 5000 سراويت كوسد يل نيرو نزي تاماهاك ميسايل زبال زنبره دما اي سدلكم ني بعلهم تفلتو بوتين تدليو يدمسسكم يلوا مالو زي جرمناويان كل غزي شجر مصعو عندهم حجي دما از شجر زي كزاربم وعلالو Ukraine has made Europe think hard about its defenses. Among the concerns, countries are wondering if they need more long-range missiles. Russia has the highly effective Iskander missile system, which it has used against Ukraine and could be turned on other European countries. A possible counter-weapon would be the US-made Tomahawk cruise missiles, but American plans to station these in Germany appear to have been scrapped. We received a commitment from Joe Biden to give us Tomahawk missiles. Donald Trump has never repeated that. There's been no undertaking yet. Germany is worried. sometimes بلو زلو جرمناويان اب راشا اسكندر زبال حدش ميسايل مع بيلانيرا اوريشنيخ زبال اللوم حدش حج دما كابو زحيل ببل سالساي درجه مع بيلوم الله سلازي نحنا انتي كنقبر لنا يبلو طباي تقبروا سنه سرعات تقبروا ارقت فطروا مس جرمن مس راشا نزيات فيوم كاب امريكا بايدن كنبكم لنا نيرو عليمنا دونالد ترامب حساب حجي بلان يلو حج دما ايهبكم نيلو انتي كتقبروا حجي فتت يا اوروبا نا اوروبا وردت نبيني سلام زي يقبر زي حجي انتي كقبري 10 غزي نت كوينا دصوع زل عقما بزي بلو ولا حنت نجر كتقبر زي تقول كان سلام كتقبر اي تغلل
نو أبي أوروبا قلع عينة مراحتيهم زلوني بحكي ناخد قلتهم كمان دشجروها عينة مراحتيهم بزخدو خيدهم نجرز وعنبر سلام زمتو يكونون بزخونه كوينات يدليلو نكوينات زخون مسار عدم ما يبلومن كم تري وزلهم راشان تدليا دخلاتهم عتقطق كتب لهم تخلي أي تعلون تخون تسفى نجبر نساتهم قد نجر كمسوا عداي وعلونا له تكونتات أزي حماق يزال باي ذا واي نايزنا يوكرين ناي راشان سلديم سألكم زال لهم بر حماق يزال مرة يم حماق زلو جن أي أمريكا بيوكرا بإيران كذا سلزلت attention تطفيل له المهم كينات ورا كيناتنا بس هنا بقطة بقرب شفت خنجبر كابو نابو دم قرب مسحقنا يدون ندا دونالد ترامب دم خنبكم. I'm going to put the CEOs aside for a second, and I'm just going to ask Eric Trump landing in Beijing with Donald Trump. The Hunter Biden thing looks like such a mirage, such a how would you describe it? What is happening? I would use the words like hypocritical and shamelessness. Pure shamelessness. Thank you. And I think that it is, look, there are allegations against Hunter Biden. Even if they were true, they were a pittance compared to. እንታይ ዘዛረቦም ዘሎ መሲልኩም ብልሽውና እንዳ ዶናልድ ትራምፕ ሰብ እንዲያሰክሕ ዘሎ እቲ ሊበራል ሚድያ ድማ ጨርቁ ክድርቢ ይደልዩ ዘሎ ኣብዚ መገሻ ናብ ቻይና ዝነበረሲ ዶናልድ ትራምፕ እንታይ ገይሩ እስከ ሰበይቱ ምስ ከደትን ከይዳ ነይራ ትኾን እያ ግን ክወርድ ከሎ ኣብ ድሕሪኡ መን ኣለዉ ትሪኦም ኣለኹም ክልተ ደቁ እዮም ዘለዉ ኢሎን ማስክ መበል ሳልሳይ ኣሎ ክልተ ደቁ እቶም ደቁሲ ነታ ኣቦኦም ተጠቂሞም ንምንታይ እዮም ነቦኦም ክዕጅቡ እዮም ዝኸዱ ዘሎ መሲልኩም ቢዝነስ they are making a lot of money. By the way, تا تليفونم أخبار أمس إلكم على تليفون كم سرحة لهم توم ماجا كزارب جميرهم يمتاني ترامب فون تبعال مالتيو. Let me show you نقرأ أقدم من ذاك بكون يرني كم زي مسألة مدحنيت ناي كنتات كلسي كم يجرب بقي قالكم سي. Where is it man? Give me. أي كراباي قالكم على اللغة عن مسرح بكم بدعمي دست بالتليفون اليوم أمس يوم لمزلو مجمريا. No, give me a second. I have to find this one. Chris, check this out. Look what I got today. It just came. I've been waiting all day for this. I'm going to go over it with you. You know what this is? It's the Trump phone. Yep, brand new Trump phone right in the box. Trump phone order geriad zinaborkum atni lizer yom zalo natom maga phone natom maga use nagrom zalo. Wow, visible zalo katsako ile am siya zalo. Whoa, look at the gold on that thing. It's Ultra Mega Edition. I didn't even order that. I bet I got one of a kind. Look at that. Let me get the camera up close so y'all can see it. Look at the detail on that thing. Look at that. Ultra Mega Edition. Look at that. Look. زيادة سمارتفون نبي حكي زي وازخ يمسلكم أبزو بزعبو خزارة بغلو اسمهم. Mobile phones should be shipped out this week. That's according to new reporting from USA Today after speaking with Trump Mobile CEO Pat O'Brien. It comes after some backlash from Trump supporters who paid a $100 deposit last summer for the phone. Last summer? The device was supposed to be sent out in August, but then was pushed back to November and then to December. And as of today, there's still no official release date on the company's website. كم جات ريوازن لهم إذا تليفون زياسي سبات أوردر جيرو ماد بيوازن لويم I think أنا شكله تحبري تاب كميت كبكم صنعكو تم بيوازن برو خمسة نيرة دا دونالد ترامب بقى فلوي تليفون كم فترة لكم إن هايلهم حساسيهم لومي تليفوني اللي قال لي اللي انتهي لهم مالو quietly rewrote its fine printed to say that gold Trump phone may never be made a year after taking $100 deposit يوم زبلو جلو أبزي حدا سبك قرم كله كسمعكم هنا national security حلاف زنبرة مرة يوم زقرمو Supporters, there wasn't an election defense fund. Right. They just continue to bilk and dupe their own supporters and have such contempt. Money. And lines. Last month to clarify that it will now be designed with American values in mind. So made in China. So made in China. أب أمريكا خنصر حين ذات تليفون دي الوم نيرو يلوم نيرو بحجين تايلوم أب أمريكا خنصر حصل ذيك قالنا نا أمريكا values أب حنقولنا غيرنا نا أمريكا كبرتات أب سنح إن حسبنا هنا أب China خنصرها
It's crazy man. ተዋሰኩ ያም ዘለኹም በታነስ ዶናልድ ትራምፕ ሲሐልወና በሐቂ ማለትና ሃገር የማሐደርኩም ዘሎ በምህላው ያሐዝን እንዴ ግን ከም ዶናልድ ትራምፕ ደስዓኒ ፖለቲከኛ የለና ሃይ አሚን ኣብዚ ቻናል ላይ እንትሪእዎ ትልውኹም ሰብ ደወደይ ክንዲዚ ሓላይ ኮይኑ ኣብ ስርቅ ናብ ገለን ያትዩ እዚ ናይ ናሽናል ሴኩሪቲ ሓላፊ ዝነበረ ሲ ብዛዕባ እዚ ክዛረብ ከሎ ኣብዚያ እንታይ ይብል ወሲልኩም ኣብ ግዜ ጆ ባይደን ናይ ናሽናል ሴኩሪቲ ሓላፊ ዝነበረ እዩ ንባዕሉ ይፈልጦን ነይሩ ተሰንቢዲ ኣብዚ Well, first, guys, I still am stuck on this Trump phone story. I was not following that. That is really quite unbelievable, especially that fine print that says you may not even get the phone when you pay for it. But anyway, so, from the ridiculous to the... ዶናልድ ትራምፕ ሲ ንዓለም ከገርም ኢሉ ዝመፀ እዩ ከምዚ ዓይነት ብጣዕሚ እዮም ዝግረሙ ዘሎ ብዶናልድ ትራምፕ እቲ ማጋ ዝበሃል ድማ ኣበይ ከምዝኣቱ መሕሊ ደሊሉ ሲኢኑ ዘሎ ብዝኾነ ዶናልድ ትራምፕ ድሌት ይግበራ ኣሜሪካ ዘለኹም ሕዘንሉ ንሕና ኣብዚ ኮይና ብዛዕባ ንጭነቐሉ ንበኣሰሉን ጉዳይ የብልናን እታ ጉዳይ ክሳዕ ክንደይ ከቢዳ ከም ዘላ እዚ ናይ ቻይና ድማ ይካየድ ኣሎ ንዞባና ብምንታይ ክፀልዎ እዩ እንታይ ከጋጥም ኣብ ዞባና እንታይ ክኸውን ኔክስት ሙቭ ናይ ዶናልድ ትራምፕ ኣብ ኢራን ይኹን ኣብ ካልእ ነዚ ጉዳይ እዚ ምስ ዞባና ተሓሒዝና ኔክስት ሙቭ ናትና እሱ ክኸውን ሌትስ ጎ ቱ ሆርን ኦፍ አፍሪካ It also left a lasting lesson. Institutions retain legitimacy only when they are able to act when tested. Excellencies, trust between nations is under pressure. Conflicts are becoming more complex, and too often there is a gap between commitments and implementation. The expectations placed upon multilateral institutions continue to grow in both scale and complexity. The United Nations must continue to evolve to become more representative, more equitable, and more reflective of today's realities. ከም ትሪእዎ ዘለኹም ናይ ዩናይትድ ኔሽንስ ብዛዕባ እንታይ ምዃኑ ናይ ዩኤን ሰክረታሪ ጀነራል ዝተረኸበሉ ዋዕላ ኣብ ኣዲስ ኣበባ ድዩ ኣብ ኬንያ ነይሩ ብዘይገድስ ኣብ ስፒች ዝገበሮ እዩ እምነት ኣብ ልዕሊ ሃገራት እናጎደለ ይኸይድ ከም ዘሎን እቲ ኢንተርናሽናል ኢንስቲትዩሽንስ ከም በዓል ዩኤን ይኹን ካልኦት ድማ ነቲ ዝግበረሎም ሓላፍነት ግቡእ ከተግብሩ ፀገም ከም ዘለዎም ይርአ ከም ዘሎን ሃገራት ድማ ኣብ መንጎ ሃገራት ዘሎ ምትሕብባር ድማ ፀገም እናገጠሞ ይመፅእ ኣሎ ብዛዕባ ነፍሱ ዲ ዝዛረብ ዘሎ ብዛዕባ እቲ ንሱ ዝገብሮ ዘሎ ተንኮል ዲ ዝዛረብ ዘሎ ወይስ ንመን ክወቅስ ደልዩ ኢልኩም ግሪ ኢልኩም ከም ዘሎ ርግፀኛ እየ ምክንያቱ እቲ ዝዛረቦ ዘሎ ነዚ ከባቢና ድሓን ብዛዕባ ዓለም ዝገብርዎ ዘሎ ካልኦት መንግደፎ ነዚ ከባቢና መን ይበፅቢፅዎ ዘሎ እንድሕር ኢሎምኩም መልሲ ቀሊል እዩ ምክንያቱ ካብ ኮለል ከይበልና በኣፉ ክንጅምር ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው? ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም ካቢኔው አያውቀውም። አይ የለም ምክር ቤት ይሆናል የወሰነው ብለን ብንወስን ምክር ቤቱም አልነበረ ምክር ቤት አያውቀውም ውሳኔው። የለም የኢትዮጵያ ሕዝብ ሪፈረንደም ወስኖ እንዳይሆን እንዳይባል ነበርን እኛም ያኔ። የኢትዮጵያ ሕዝብ ያልወሰነው ተወካዮቹ ያላዩት ቢያንስ ካስፈጻሚ ካቢኔ ያላየው ውሳኔ ማን ወሰነው? አንድ ገጽ ወረቀት ማግኘት አልቻልንም። እንዴት እጂ ብዙሕ ግዜ ሰባት ክሕስቡ ከለዉ ሲፅባ ዳሕራይ ግዜ ነቲ ሓቂ ምስ ወፀ ክሓፍር እየ ኢሎም ይሓስቡ እዮም መብዛሕትኡ ደቂ ሰባት ሓሶት ወይ እውን ዘይኮነ ነገር ክዛረቡ ከለዉ እሞ ነቲ ሓቂ እናፈለጥዎ ይሕስቡ እንተለዉ እቲ ሓቂ ምስ ወፀ እንታይ ክኸውን እየ ከመይ ኢላ ኣብ ቅድሚ ሰብ ትጠው ብል ኢልካ ኖርማል ሰብ ክብሪ ናይ ነፍሱ ዘለዎ ይስከፍ እዩ ኣብዪ ኣሕመድ ፍልይ ዝበለ እዩ ብዙሕ ግዜ እዮም ድማ ዝዛረቦ ኣቢ ንሓሶት ከም ፖሊሲ ዝጥቀመሉ ምድንጋር ከም ፖሊሲ ዝጥቀመሉ ነዛ ሎም መዓልቲ ጥራይ ተንቀሳቀሶ ተሓሶት እምበር ድሕሪ ዓመት ወይ ድሕሪ ወርሒ ዝመፅእ ሓቂ ሰብ ዳሕራይ ነቲ ሓቂ ምስ ፈለጦ እንታይ ክብለኒ ዝግድሶ ሰብ ኣይኮነ ከምዚኦም ዓይነት ሰባት ድማ ሓደገኛታት እዩ ምክንያቱ ሓሶትን ሓቅን ክፈልይዎ ይክእሉን እዮም ኩሉ ሓደ ይንዖም ኣመና ሰብ ሓሶት ተለሚዱ ሓሶትን ሓቅን ሓደ እዩ ዝኾኑ እጂ እንታይ ዝብል ዘሎ ናይ ኤርትራ ሪፈረንደም ክትገብር ከላ ናይ ኤርትራ ናፅነት ሲ መን ይወሲንዎ ብካልእ ዘራርባ ኢትዮጵያ ኣፍ ደገ ባሕሪ ክትከስር ሲ መን ይወሲንዎ ምናልባት ኣይነገርዎን ከይኮኑ ከይንብል ምን ይፈልጥ እንጂ ግን ሻዕብያ ይወሲንዎ ሻዕብያ ዝበሃል ህዝባዊ ግንባር ብልዎ ደኪሩ ደካኪሩ ነቲ ቅድሜኻ ዝነበረ
كندقملو إحنا ونت حزبنا خندقم بخمي كم خويني له كم زين السوز بلو زلو مراحز أكل بعد لا جيرو كراماتا زا سر سب دوك ساك النزي كنت أفاي قلي نزبن شعبية زبالي دوكيرو دكاكيرو نتا كرسس خازن لخيا زنا برا من قصة هاي مريم زي لبو هاتس إلى 5 بورسول إلى ديال على فلتنا كسب حجرما أب زيمبابوي كفيلو لو دويل كاك ترجع استغليها خلا زر 4 شعبية بغلط مينات سنترخيبو انبكبل زخل حيلينا برا جن بغلط ما يتريا خلنا كيبله مسر سوسان خاص لزنبر بيرترا بحقه من قدي ني تعذبتنا علما ني وين نقولهم هجراتنا عديمو كفوت زخونه ريفرندم اكايدو تيس انت شعتنا بشمنت زي كراخر زي مات دمص حزب ኤርትራ እወነ ናጽነት በመባል ናጽነት ይዘድልና በመባል ህዝብ ኤርትራ ሓንሳብና ሓዋርነቲ ምዕራፍ ተዓጽይዎ ስለዚ እዛ ዘረባ እዚያ ቅድሚ ዓመት ክትዛረባ ከለኻ ገለ ነገር ደኾን መብፃዓት የምልካል ኾኑ ንብል ነርና ሕጂ ኮይና ክንሪኦ ከለና ግን ኣሜሪካ ኣፍካሕ ዕፆ መንገድኻ ቀይር ካል መንገዳ ናዲ ካል ሽጣራኻ ደውር ኢሎም ካለው ብርግፅ ከይተሓፍር ከይትዋረድ ኢሎም ገለገለ ኣፍ ደገታት ክኸፍቱልካ ጀሚሮም ኣለው ከዘራርቡካ ጀሚሮም ኣለው ምሳኻውን ይህን ክብሉ ጀሚሮም ኣለው በቲ ኮይኑ በቲ እቲ ዝብሎ ዘሎ ዘረባ ኣባይታ ተጨባጢ ከም ዘይኮነን ዝኾነ ነገር ክፈጥር ከም ዘይክእልን ንኹሉ ሰበር ይህሉ ኣሎ ምናልባት ኣሜሪካ እቲ ፖሊሲ ናታና ቀያይረ ስለትኸይ ዘላ ብዙሕ ነገራት ምቅያራት ብሕጂ እውን ክመፅእ ከም ዝኽእል እዩ ዝንገር እንዳብልፅግና ግን ሕፍረት ዝበሃል ስለ ዘይብሎም እንታይ ክብሉ ጀሚሮም ኣለው እንተገይሮሞ እውን እንተጋጢሙ እውን ዘገርም ኣይኮነን ሓደ ካብቶም ኤርትራ ክትወድቕ እያ መይታ ጠፊያ ኣቶም ሰባት ደቃይቕ ተሪፍዋ ዝብል ዝነበረ ኣካውንት ትፈልጥዎ ኢኹም ብጀካ ናይ ኤርትራ ጥፋት ካልእ ክፅሕፍ ዘይክእል ዝነበረ ኣብ ዝሓለፈ from an inside source this just came in and it is stunning twist ታይም ዝብሉ ዘሎ ሓሶት ክኸውን ይኽእል እዩ ግን ብዙሕ ግዜ ድማ ከምዚ ኢሎም ዝመፁ ናብ ዝኾነ ነገር ክትግበሩ ካ ንሪኦም ስለ ዘለና ከም ተራ ሓበሬታ ዝተረጋገፀ ዘይኮነ ዝለዓለ ተኽእሎ ሓሶት ክኸውን ይኽእል ግን ተኽእሎ ክኸውን ከም ዝኽእል ከዓ ምግማት ዝኣክል እንታይ ይብላ ኣሎ ካብ ገለገለ ምንጭታት ንሰምዖ ዘለና ናይ ኢትዮጵያ ፕራይም ሚኒስተር ኣብይ ኣሕመድ ነስመራ ከይዱ ምስ ኢሳያስ ክራኸብ ከም ዝኽእል ምስ ፕሬዚደንት ኢሳያስ ክራኸብ ከም ዝኽእል ኣብ ዝቐረባ ግዜ and at some point ኣብ ገለ ግዜ ድማ ፕሬዚደንት ኢሳያስ ኣፈወርቂ ፕሬዚደንት ክብል ጀሚሩ ኣሎ ኣዞ እንታይ ማለት እዩ ፕሬዚደንት ኤርትራ ዝንጥሉ ዝነበሩ ሰባት እዮም እዚኣቶም ባልሓስካ ናይ ምቕያር ትሬኒንግ ወሲዶም ኣለው ኩሎም እዚኣቶም ብውሽጢ እውን ርክብ ዘለዎም እዮም ሓበሬታ ዝወሃቦም ሰባት እዮም ፕሬዚደንት ኢሳያስ ኣፈወርቂ ስለምንታይ ሓበሬታ ዝወሃቦም እየ ዝብለኩም ኣገደስቲ ሓበሬታ ቀልጢፎም ደውፁ እዮም ብዛዕባ ኤርትራ ይኹን ኤርትራ ምስ ግብፂ ክትራኸብ ከላ ድዩ ገለመለ ዋላ እኳ ካብቲ ዝበሃል 9 ሚታዊት ዋላ 8 ሚታዊት ሓሶት ኮይኑ 10 ሚታዊት ግን ሓበሬታ ኣለዎ እንታይ ይብሉ ንኣብነት ኤርትራ ምስ ስዑድያ ክትራኸብን ገለ ነገር ክትገብር ትኽእል እያ ፕሬዚደንት ኤርትራ ምስ ግብፂ ክራኸብ ይኽእል ይብሉ እዮም የጋንንዎ እዮም ግን እቲ ጫፍ ዝሕዝዎ ዘትሕዞም ኣካል ከም ዘሎ ንፈልጥ ኢና ናይ ፕሮፓጋንዳ ናይ ብልፅግና ከምዚ ናይ ኤርትራ ንሃገሩ ኢሉ ዝሰርሕ ዘሎ ካብ ዝኾነ ኢንተርነት ፈቲሹ ሓበሬታ ዘምፅእ ከማና ዘይኮነ ካብቲ ውሽጢ ናይ ትስለያዊ መርበባት ተፃሒፉ ዝወሃቦም ከም ዘላታ ፖስት ዝገብርሉ ግዜ ኣለዎም ባዕሎም ኤዲት ገይሮም ፖስት ዝገብርሉ ግዜ ኣለዎም እዚ ብዙሕ ግዜ ናይ ኤርትራ ኣካውንታት ብዙሕ ግዜ ዘውፅዎ እዮም ተመሳሳሊ ፖስት ካብ ብዙሓት ኣካውንት ናይ ብልፅግና ይወፅእ እዩ ንሱ ገዲፍና ንመለስ ኣብታ ርእሲ ፕሬዚደንት ኢሳያስ እውን ናብ ኣዲስ ኣበባ ክኸይድ ከም ዝኽእል ይብሉ ኣለዉ they are about to sign a historic agreement that resets the entire relationship between the two countries in a brand new chapter of cooperation ስለዚ ኣብ መንጎ ክልቲኦም ሃገራት ኣብ መንጎ ኤርትራን ኢትዮጵያን ዳርጋ እዛ ዘረባ እዚኣ ክትደጋገም ቀኒያ እያ ኣብ መንጎ ኤርትራን ኢትዮጵያን ኣገዳሲ ስምምዕ ክግበር ከም ዝኽእልን ሓደ ኣገዳሲ ስምምዕ ክፈራረሙ ከም ዝኽእሉን ዝብል ዘረባ ንሰማዕ ኣለና ናው ኣይተመንዎ እዚ ክጋጥም ኣይክእልን እዩ ወይ እውን ክኸውን ኣይኮነን ክንብል ኣይንኽእል ኢና ግን እዚ ኣካውንት ዝብሎ ዘሎ እዚ ሰብ ዝብሎ ዘሎ ሓቅነት ኣለዎ ወይ እውን ሕጂ ከጋጥም ዝኽእል ይብለኩም እየ ኣለኹን ደስና ግን ኣብዚ ሕጂ ርግፀኛታት ኮይና ክንዛረባ ኣይንኽእል ኢና ካልእ ሓደ ናይ ትግራይ ኣካውንት እውን ርአ ነይረ ስለዝደጋገም ዘሎ ግን ከም ሓበሬታ ክንጠቕሶ ኣገዳሲ ኮይኑ ይስማዓኒ እትማይታ ገለ ሓቅነት እውን ክህልዎ ይኽእል እዩ ካልኦት እውን በረራን ወደብን ናብ ኤርትራ ኣብ መንጎ ኤርትራን ኢትዮጵያ ክጅምር ከም ዝኽእል ዘተንብህ ዘረባ እውን ርኢና ኣለና ኣብዚ ማለት እዩ እንታይ ዝብል ኣብዚ እውን ኤርትራን ኢትዮጵያን ክተዓራቃ ከም ዝኽእላን ናብ ኩነታት ናብ ምርዳእ ገፁ ክኸይድ ከም ዝኽእልን ገለቶም ኤርትራ ክትወድቕ ጥራይ ዝደልዩ ዝነበሩ ሰባት ደስ ከይበሎም ክቕበልዎ ዝደልዮም ዘለው እዮም ስለዚ ኣብ መንጎ ብመንገዲ ሚኒስትሪ ጉዳያት ወፃኢ ናይ ኣሜሪካ
ኣብ መንጎ ኤርትራን ኢትዮጵያን ሰላም ንኽፍጠር ወይ እውን ምርድዳእ ንኽፍጠር ይፅዕሩ ከም ዘለውን ዘተንብህ ዘረባ ንሰምዕ ኣለና this cannot be ፈፂሙ ክኸውን ዘይክእል እዩ ኢልካ ክትነፅጎ ትኽእል ነገር ኣይኮነን ግን ከዓ በቲ ሓደ ድማ ኣብዚ ሕጂ ቀረባ ክግበር ዝኽእል እዩ ከዓ ክንብል ኣይንኽእል ኢና ፕሬዚደንት ኢሳያስን ፕራይም ሚኒስተር ናይ ብልፅግና ኣብይ ኣሕመድን ዝኾነ ሰላም ክፈራረሙ ይኽእሉ ዶ እንድሕር ኢልኩም ከመ ኤርትራዊ ኣሚን ምስ ብልፅግና ደም ኣይተፋሰስናን ኣለና ስለዚ ቅድሚ ሕጂ ምስ ኢትዮጵያ ኣብ ዝተፈላለየ ግዜ ሰላም ክግበር ተኻኢሉ እዩ ኤርትራን ኢትዮጵያን ሰላም ክገብርሉ ዝኽእሉ ትብልፅግና ዕንደራናቱ ገዲፉ ኮፍ ክብል ይኽእል እየ በስመዓም ክብል ይኽእል እየ እንድሕር ኢሉ ፀገም ዘለዎ ይመስለንን ምናልባት ኤርትራ ነቲ ናይ ኤርትራ መርገፂ ፅቡቅ ገይሩ ዘይከታተል ሰብ እዩ ነዚ ነገር እዚ ከገርሞ ዝኽእል እዚያስ ከስምዕዋ ብርሃናዊ ጉዳይ ጥራይ ዘይኮነ ናይ ጎደቦናዊ ጉዳይ ናይ ሱዳን ጉዳይ ናይ ሶማል ጉዳይ ኣብ ኢትዮጵያ ዘሎ ኩነታት ካልኦት ዝተፈላለዩ ርእስታት እውን ኣለዉ ኣብቲ ፅምዶ ንሕና ባይላተራል ወይ ክልተኣዊ ጥራይ ኮንና ንዛረብ ኩሉ ግዜ ዝምዳው ምክንያቱ ናይ በይና ዕላማ ይብልናን ዞባዊ ርግኣት ዞባዊ ቅሳነት ዞባዊ ሰላም ምፍጣር ንልምዓት መሰረታዊ ኩነት ስለ ዝኾነ ንዕኡ ናይ ደገ ሓይልታት ብቐንዱ ኸ ናይ ኣሜሪካ ፖሊሲታት ነዚ ከባቢና ብኣወንታ ክፀልዎ ክእል ስለ ዘለዎ ብዛዕባ ኣብ ከከባቢና ዘሎ ኩነታት እውን ክንዛረብ ክንክእል ኣለና ሓደ ካብቶም ኣርእስታት ንዛረበሎም ድመሰሎም ሰሎም ንዓታቶም ንሕና ኣናብባ ብዛዕባ ኣብ ሶማል ዘሎ ኩነታት እንታይ እዩ ብዛዕባ ኣብ ቀርኒ ኣፍሪቃ ብሓፈሻ ዘሎ ኩነታት ከ ብዛዕባ ኣብ ኢትዮጵያ ዘሎ ኩነታት ከ ብዛዕባ ኣብ ሱዳን ዘሎ ኩነታት ከ ኣብ ደቡብ ሱዳን ዘሎ ኩነታት ከ ኣብ ቀይሕ ባሕሪ ዝረኣየና ዘሎ ኩነታት ኣብቲ ንሕና ጎደቦ ንብሎ ዘሎ ምዕባሌታት ደሎና ረኣያ ብቅንዕና ብዘይ ሕብእብእ ብሸፋፍ ዝኾነ መንገዲ ንዓታቶም እውን ክንገልፀሎም ክንክእል ኣለና ዝኾነ ንቀርኒ ኣፍሪቃ ንዞባና ድምልከት ፖሊሲታት ክሕንፅፁ ከለዉ ንፈልጥ ኢና ኢሎም ክገብርዎ ዝኽእሉ ተበግሶታት ጌጋ ከየጋጥሞም እንቲ ብኣጋ ንሕና ሓሳባትና ክነካፍል ስለ ዘለና ብዛዕባ ዞባዊ ኩነታትና እውን እዝን ይመስል ዘሎ ሓደ ብሓደ ንኩላቶም ነዚኦም ጉዳያት እዚኣቶም ንዛረበሎም ምክንያቱ ፅምዶ ፍረ ከምፅእ እንድሕር ኮይኑ መወዳእታ ኣናብባና ወድዓዊ ኮይኑ ብዘይ ስምዒታዊ ወይ ባዕላዊ ገምጋማት ኣብ ወድዓዊ ኩነታት ተመርኮሰ ኸውን ምእንቲ ንሕና ዘለና ሓሳባት ነካፍል ናይ ሱዳን ንኣብነት ወሲድና ንዛረብ ንኽእል እንታይ ኮነ ሓስብ ኸውን ዋሽንግቶን ብዛዕባ ሱዳን እንታይ ክገብሩ ደሊሎ ዛጊት ዝወሰድዎም ስጉምትታት ኣብ ክውንነት ዘይተመርኮሱ ነቲ ዘሎ ኩነታት ዘይሕግዙ ስለ ዝኾኑ ንሕና ኣብቲ ናይ ፅምዶ ተወግሶታትና ነዚ ጉዳይ እዚ ክንዛረበሉ ክንክእል ኣለና ሰዓት ምስ ሓለፈ ኩነታት ካብ ምቁፅፃር መፃኢ ምስ ከደ ፕሬዚደንት ኢሳያስ ኣብዛ ኢንተርቪው እዚኣ ኣዝዩ ኣገዳሲ ዘረባ ተዛሪቡ ነይሩ ምክንያቱ እንታይ ይመፅእ ከም ዘሎ ፅቡቅ ገይሩ የንብብ ስለ ዝነበረ እዩ ዝተወደየ ሓበሬታ ኣይነበሮን ኣነ ክሪኦ ከለኹ ግን ንኣሜሪካ ብንፁር እንታይ ኢሉ ከም ዝነገሮም እንታይ ኢሉ ከም ተዛረቦም ግብፂ ክሽምግል ከላ ድማ ግብፅን ኤርትራን ስዑድያን ኣብ ሓደ ፔጅ ኣብ ሓደ ገፂኦም ነይሮም ናይ ሙሉእ ዞባ ኣጠማምታ ናይ ኤርትራ ድማ እዝን እዩ ኣብ ኢትዮጵያ ሰላምን ርግኣትን ክህሉ ንደሊ ኢና ኣብ ሱዳን ሰላምን ርግኣትን ክህሉ ንደሊ ኢና ኣብ ሶማልያ ሰላምን ርግኣትን ክህሉ ንደሊ ኢና ቀይሕ ባሕሪ ውሕስነቱ ክሕሎ ንደሊ ኢና እንታይ መደብናትኩም ኣሜሪካ መሳት ፕሎስ እንታይ መደብናትካ ዶናልድ ትራምፕን ማርኮ ሩቢዮን እንታይ እቲ መደብ ነዚ ዘረባ እዚ ካልኦት እውን ክምስክርዎ ይኽእሉ እዮም ስዑድያ ኤርትራ ንፅቡቅ እያ ትሰርሕ ዘላ ስለዚ ምስ ኤርትራ ዘየስርሕ ምክንያት እንታይ ኣለኩም ሰላምን ርግኣትን ቀዳምነት ድሕሪ ኮይናትኩም ግብፂ ድማ ሰላምን ርግኣትን ድሕሪ ትደልዩ ኣለኹም ኣብ ቀርኒ ኣፍሪካ ምስ ኤርትራ ዘየስርሕ ምክንያት እንታይ እዩ ዘለኩም ተመሳሳሊ ዘረባ ብኩሉ መንገዲ ናብቲ ናይ ኣሜሪካ ዲፕሎማትስ ምስ መፀ ደን ምስ ኤርትራ ክንሰርሕ ንኽእል ኢና ኣብ ዝብል መደምደምታ መፅኦም ዘሎ ስለዚ እዚ ዘረባ እዚ እንተሪኢኻዮ ኩሉ ነገር ኤርትራ መርገፅናታ ኣብ ጣውላ ውሪዳ እዝን ንሕና ክንሰርሖ ንደሊ ዘለና ኣብ ከባቢና እዚ ነገር እዚ ምሳኻትኩም እንታይ ዘየሰማምዕ ኣለዎ ኣበይ ቦታታት እዩ ዘየስምምዕ ዘሎ ኣሜሪካ ድማ ብድሕሪ መጋረጃ ካልእ ፀገም ክህልዋ ክእል እዩ ነዚ ናይ ኤርትራ ዕላማ ግን ክትከላኸሎ ክትነፅጎ ይትኽእልኒ እያ ናይ ኣሜሪካ ኣብዚ ቀረባ ሓድሽ ዝወፀ እዚ ናይ ካውንተር ቴሮሪዝም ፖሊሲ ድማ ነዚ ፕሬዚደንት ኢሳያስ ዝብሎ ዘሎ ዘጉልህ እዩ Africa's strategy is changing. The Trump administration says it is done with forever wars and wants a smaller military footprint across the continent.
Washington has unveiled a new 2026 counter-terrorism strategy, and it marks a major break from the post-9/11 era. The document makes one thing clear. The United States still wants power and influence in Africa, but it no longer wants large numbers of American troops stuck in open-ended conflicts. So instead of large-scale deployments, the ከም ንሪኦ ዘለና ኣሜሪካ ኣብ ኣፍሪካ ዘለዋ ኣካይዳ ክትቅይር ደልያ ኣላ እሱ ድማ ጀጅፍ ዝኾነ ወታደራዊ ዓቕምናታ ከምኡውን ብዙሕ ወታደራት ናቶም ኣብ ጉዳይ ናይ ኣፍሪካ ኢዶም ክእትዉ ይደልዩ ኣለውን እንታይ ደኣ የስ ኣብ ጉዳይ ናይ ኣፍሪካ ክንሳተፍ ኢና ኣብኡ ፅልዋ ክህልወና እንደሊና ግን ታክቲክ ናትና ዝተፈለየ ስትራቴጂ ናትና ዝተፈለየ እዩ ንሃገራት ኣፍሪካ ነፍሰን ከመሓድራሉ ዝኽእላ ወይ እውን ርግኣት ንክፍጠረሉ ዝኽእል ነገራት ክንድግፍ ኢና ንሕና እውን ብካልእ ነገራት ክንሳተፍ ኢና ግን ብዓብዩ ኣብቲ ቦታት ኮፍ ክንብል ኣይኮናን እዛ ዘረባ እዚኣ ኣብ ምንታይ ከተስተብሉላ ክትክእሉ ኣለኩም ብተደጋጋሚ ኣበይ ንሰምዓ ኣለና ኣሜሪካ ናብ ኤርትራ እንታይ ትደልላ ንዝብል እዩ ኣሜሪካ ኣብ ኤርትራ ኣብ ዳህላክ ክትከውን ኣብ ዓሰብ ክትከውን ቦታ ትደልላ ብልፅግና ብተደጋጋሚ እዮም ከምኡ ዝብሉ ዘሎ ከስማዓኩም የፅነ የለን ኣሜሪካ ግን ኣብ ፖሊሲ ናታ እንታይ ትብላ ኣላ ኣብ ብዙሕ ቦታታት ሰራዊት ናተይ ከቐምጥ ኣይደልን እያ ትብል ዘላ no large troop deployments ኣብ ሰራዊትን ገለመለን ዝቕመጠሉ ቦታ ኣይደልን እየ ዘሎ እንታይ ደኣ ቁርጡ ዝኾነ ምስቶም ሃገራት ብቐረባ ብምስራሕ ዕላማታትን ሓበራዊ ረብሓን ሓበራዊ ሽርክነትን ንቕድሚት ዝኸደሉ መንገዲ ክንፈጥር ኢና ንደሊ ዘለና እዮም ዝብሉ ዘሎ ስለዚ እዚ ኤርትራ ትደፍኣሉ ዝነበረት ስትራቴጂ ኤርትራ ኣብ ቀርኒ ኣፍሪካ ይኹን ኣብ ቀይሕ ባሕሪ እተን ኣብኡ ዘለዋ ሃገራት ንሳተን እየን ዝያዳ ከውሕስኦ ዝኽእላ ንዓታተን ኣቐዲምካ ምስኣተን ምስራሒት ውፅኢት ከምፅእ ዝኽእል ትብል ነይራ ኣሜሪካ ድማ በዚ ናይ ካውንተር ቴሮሪዝም ስትራቴጂ ናቶም ብፍላይ ድማ ናይ ኣፍሪካ ስትራቴጂ ናቶም ኣብኡ ዝነፀረ ኣካይዳ ንርኢ ኣለና እዚ እንታይ ማለት እዩ ኤርትራ ኣብ ትክክለኛ ግዜ ፅቡቅ ዝኾነ መንገዲ ምስ ኣሜሪካ መሪፃ ዘላ ኢንቴሊጀንስ ሼሪንግ ኣሜሪካ ብቴክኖሎጂ ብስለያዊ ሓበሬታ ብካልእ ምስቶም ፓርትነርስ ክትሳተፍን ክትሕግዝን ትኽእል እያ ቴክኖሎጂ ክትጥቀም ትኽእል እያ ግን ብዓብዩ ሰርቬይለንስ እውን ከተካይድ ትኽእል እያ ኣሜሪካ ብዓብዩ ብኣካል መፅያ ነቲ ኩነታት ከተካይዶ ግን ብዙሕ መደብ ከም ዘይብላ እዩ ዝንገር ዘሎ ስለዚ ኣገዳሲ እንተኮይኑ ድማ ታርጌት ዝኾነ መጥቃዕቲ ነቲ ፀላኢ ዝረኣየቶ ነቲ ግብረ ሽበራ ዝረኣየቶ ብፍላይ ነቲ ቦቱ ርያ መጥቃዕቲ ከተካይድ ከም ትኽእል ድማ ይገልፁ ኣለዉ መጥቃዕቲ ኣብ ሶማልያ ብዙሕ ግዜ የካይዱ ኣለዉ ኣብ ካልእ እውን ይገብሩ ኣለዉ እዮም ስለዚ እቲ ዕላማ በዚ መንገዲ ክቕፅል ከም ዝኽእል ኢና ንርኢ ዘለና እዚ ድማ እንታይ እዩ ዘርእየካ ኣብቲ ብካርታ ደረጃ ከውፅዎ ከለዉ ቀዳማይ ኣብ ቀርኒ ኣፍሪካ ኣተኩሮ ናቶም ኣብ ሶማልያ እዩ ዘሎ ምክንያቱ ዝያዳ ሶማልያ ሕጂ እውን እቲ ፓይረሲ እቲ ሽፍትነት ናይ መራኽብ ተጀሚሩ ስለ ዘሎ ኣብ ሶማልያ ሞር ኣተኩሮ ክህልዎም እዩ ብሰንኪ እዚ ናይ ሶማልያ ዝጅመር ዘሎ ኢትዮጵያ ዝያዳ ኣተኩሮን ኣድህቦን ክትረክብ ከም ትኽእል እዩ ዝንገር ዘሎ ግን እሱ ሓደ ክፋል ናይቲ ኩነታት ተራእዩ ንኣሜሪካ ብዓብዩ እቲ ሳሕል ዝበሃል ኣሎ ነቲ ናይ ሳሕል ድማ ክሳብ ኤርትራ እዩ ዝበፅሕ እንተሪኢኹሞ እቲ ዝርግሐ ናይቲ ሳሕል ዝብልዎ ክሳብ ኤርትራ ዝበፅሕ ኮይኑ ኣተኩሮ ናቶም ግን ኣብቲ ቀንዲ ክሳብ ጫድ ዘሎ ኩነታት እዩ ንሱዳን ብፍሉይ ንበይኑ ከም ኬዝ ገይሮም እዮም ዝርእይዎ ዘለዉ ዝያዳ ኣብ ናይ ጉዳይ ናይ ሱዳን ኤርትራ ድማ ኣይ ቲንክ ኣብቲ ጉዳይ እቲ እውን ተሳታፊትን ወይ እውን እጃማ ከተበርክት ትኽእል ምዃና ፍሉጥ እዩ ጉዳይ ናይ ሱዳን ለንቀነ ስፍሕ ዝበለ ኢንተርቪዋት ኣካይዱ ለመን እዩ እቲ ነዚ ጉዳይ ናይ ኣፍሪካ ሒዙ ዘሎ ሲኒየር ኣድቫይዘር ናይ ዶናልድ ትራምፕ መን ኢኻ ትብሎ እዚ መሳትብሎስ ኣገዳሲ ኢንተርቪው ምስ ስካይ ኒውስ ብዓረብ ማለት እዩ ምስ ስካይ ኒውስ ምስ ኣልዓረቢያ ከምኡውን ምስ ኣልጀዚራ ኢንተርቪው ገይሩ ከም ዝነበረን ብዛዕባ ዝተፈላለዩ ርእሳት ከም ተዛረበን እዩ ዝንገር ኣብቲ ዝተዛረቦ ርወዚስ ሱዳን ብዛዕባ ሱዳን ክዛረብ ከሎ ኮል ቱ ኤክስተርናል ኣክተርስ ተቐንዲ ኣገዳሲ ናቱ ዝኾነ ይኹን ናይ ወፃኢ ሓይሊ ኣብ ጉዳይ ናይ ሱዳን ዝሳተፍ ዘሎ ኢዱ ክስሕብ ከም ዘለዎ urged an immediate end to foreign military support for both warring sides to stop fueling the conflict ብክልቲኡ ወገን ናይ ደገ ሓይልታት ዝሕግዙ ዘለው ኢዶም እቲ ኣበርክቶ ናቶም ጠጠው ንኸብሉ ፃውዒት ይገብር ኣለኹ እዩ ዝብል past to peace emphasized the need for permanent ceasefire and an inclusive Sudanese-led dialogue to transition toward a civilian leadership እዚኣ እውን ንባዕላ ነቲ ኩነታት ብፅሩይ መንገዲ ንክትፈትሖ ትደሊ ኣይትመስልን እያ ግን ብሓፈሻ እንታይ እዮም ዝብሉ ዘለዉ እቲ ኩናት ጠጠው ኢሉ ምቁራፅ ናይ ተኽሲ ተገይሩ ሱዳናውያን በዓላቶም ክፈትሕሉ ዝኽእሉ መንገዲ ክግበር ከም ዘለውን እንደገና እንታይ ዝብል ዘሎ ነቲ
ሱዳናውያን ድማ ሲቪላዊ መንግስቲ ክፍጠር ከም ዘለዎ እዩ ዝብል ዘሎ እዚኣተን እውን ነቲ ሰራዊት ናይ ሱዳን ንዓሊኻ መስታዕ መሰሪዕ ማዕረ ጌርካ ቆፂርካ ካልእ ንሳቶም ከሳስይዎ ንዖም ከሳሲ ዝኽእል እቲ ቀደም ዝነበረ ፕራይም ሚኒስተርን ካልኦትን ሱዳናውያን ንሳቶም ኢሎም ኢማራት ብካልእ መንገዲ ናብቲ ስልጣን ንክትመፅእ ዝግበር ዘሎ ፈተነ እዩ ግን እዚ እውን ንግዚኡ ሒዙ ክኸይድ ዝኽእል እዩ ምስ ኢትዮጵያ እውን ብዙሕ ዝርርብ ይካየድ ከም ዘሎ እዩ ዝነግር ንኣብነት ኣብዚ እንታይ ብል ነይሩ ሆስት ኢትዮጵያን ፎሬን ሚኒስተር ነዚ ጊደ እውን ጢሞቴዎስ ዝበሃል እንጊዶ እሞ ከም ዝነበሩ እውን ብዛዕባ ጉዳይ ናይ ኒልን ካልእ ኣገደሲ ጉዳያትን ምስ ኢትዮጵያ ከም ዝተዘራረቡ እውን ይገልፅ ማለት እዩ ብዓብዩ ብብዙሓት ዛዕባታት ንክዛረብ ኢሉ እዩ ኣብኡ መፅኡ ነይሩ ምናልባት ነቲ ጉዳይ ናይ ኢትዮጵያ ቢቢሲ ሓንቲ ሪፖርት ገይሮም ነይሮም እስከስምዕዋ بالعلي إثيوبيا أمبيراتوز صنحت معقبة صوار العلا أمريكا مس كونات تجراي بز الزامد أبى كل تشحن عسران حدنا قبل علي إثيوبيا معقبة أمبيرا ملعل إز معقبة صوار زهلوت صلوان تايوم نمور بوليتيكال ساينسن عالم الخور كباتن دكتور ميكائيل كحشن الزراري من لنا ብዙሕ ነገራት ትርጉም ኣለዎ ኢለ ይሓስብ እቲ ሓደ ኣብ ኢትዮጵያ ውሽጢ ኣብ ናይ ክልል ሰላምና ድሕንነት ናይ ባዕሉ ዝኾነ ትርጉም ክህልዎ ይኽእል እዩ ምልዓል ኣብ ናይ ክልቲኦም በተለይ ኢትዮጵያ ኣብ ናይ ምዕራባውያን ዘለዋ ርክብ ብዝተወሰነ መልክዑ ከመሓሸ ይኽእል እዩ በተለይ ብዲፕሎማት ዓይኒ ክረአ ከሎ ኣብ መንጎ ኢትዮጵያን ኣብ መንጎ ኣሜሪካን ዝነበረ ብጦርነት ዝተለዓለ ምፍሕፋሕ ኣብዚ ላብቱ ኖርማላይዜሽን ኣከባቢ ይፍጠር ኣሎ ብኢኮኖሚ ዓይኒ ክለዓል ከለ ከዓ ኢትዮጵያ ድሕሪ ፖስት ኮንፍሊክት ሪከቨሪ ዝብሃል እኳ ይቅድመኒ ግን ከምኡ ዓይነት እንድሕር ተተሓሳስቡ ኮይኑ ኣብ ኢትዮጵያ መንግስቲ ዝግበረሉ ኣብ ትግራይ ፖስት ኮንፍሊክት ሪከቨሪ ናይ ባዕሉ ኣብዚ ሕዚ እዋን ኣብ ትግራይ ዘይምርግጋዕ ኣሎ ኣብ ክልል ኣምሓራ ኦሮሚያ እውን ጎንፅታት ይቕፅል ኣሎ ኣብ መንጎ ኢትዮጵያን ኤርትራን እውን ምትፍናን ኣብ ዝሓየለሉ እዋን እዩ እዚ ስጉምቲ እዚ ተወሲዱ ዘሎ ብዋይት ሃውስ ሕዚ ንምንታይ ኣብዚ ኣብ ኢትዮጵያ ዝግበረሉ ምንቅስቃስ ኣብ ሱዳን ትገብረላ ኣብ ውሽጢ ኢትዮጵያ ዘሎ ኩሉ ነገራት እዚኣቶም ምናልባት ናብቱ ቀጠናዊ ትርምስ ከይታቲ ኢትዮጵያ ክትተስለሉ ምክንያት ናይ ትራምፕ ኣድሚኒስትሬሽን ናይ ፕራይም ሚኒስተር ኣብይ ፌደራል መንግስትን ክመፅእ ከለዎ ደጋፊ ስለ ዝነበረ እቲ መንግስቲ እዚ ከዓ ናይ ቀና ኣፍሪካ ናይ ሰላም እና ድሕንነትን ኣስተዋፅኦ ክገብር እዩ ብዋናነት ግን ናይ ኣሜሪካ ኢንተረስት ክሕሊ ይኽእል እዩ ኢሎም ዝሓስብሉ ካብኡ ናይ ኣብ ጦርነት ኢቨን ዘይከኣቲ ንሕና ናይ ኢትዮጵያ ፌደራል መንግስቲ ትሕዝናዮ ኮይና ናይ ውዕሊ ፕሪቶርያ ጫና ክንፈጥር ኢና ስለዚ ኣብቲ ናይ ቀጠናዊ ጦርነት ዘሎ ዘይክጅመር ይኽእል እዩ ብባይደን ኣድሚኒስትሬሽን ኣከባቢ ናይ ኣሜሪካ ሕጂ እዚ እቲ ሓደ ንሪኦ ዘለና ኮይኑ ብካልእ መንገዲ ድማ እንታይ ይካየድ ኣሎ ንዝብል ድማ ኢትዮጵያውያን ዝገብርዎ ዘሎ ፕሮፓጋንዳ እዩ ማለት كقاطع ما يكلني خلينا بلاين خلينا. Ethiopia accusing the government there of launching drones into its capital Khartoum. Sudan is burning from within, yet its military is moving its guns toward the Ethiopian border. The Kizan, a shadow state of Islamist remnants, have hijacked the war to create a patriotic battle of dignity. From UAE death drones to Egyptian whispers, the Horn of Africa is becoming a global proxy chessboard. But Ethiopia stands ready for a confrontation it didn't seek. Today, we expose the suicide strategy of a dying regime. This is Semeninia Spotlight. بحفشة انتايو تي زربا امونغو ኢትዮጵያን ሱዳንን ዘሎ ኩነታት ናብ ኩናት ክምዕብለሉ ዝኽእል መንገዲ ስለ ዘሎ ነዚ ጉዳይ እዚ ኢትዮጵያ ፕሮፓጋንዳ ብዛዕባ እዚ እውን ይገብሩ ኣለዉ እዮም ብዙሕ ግዜ ብዛዕባ ኤርትራ እውን ዘድልን ዘየድልን ዘረባ ምዝራቦም ከያክል ብዛዕባ እዚ ጉዳይ እዚ ኢትዮጵያ ኣብ ቀርኒ ኣፍሪካ ረባሽት ሃገር ከም ምዃና መጠን ኣብ ትሕቲ ናይ ብልፅግና ናይ ኣብዪ ኣሕመድ መርሕነት ነቲ ዞባ ትብፅብፅ ዘላ ሃገር ንሳያ ሕጂ እውን እንተኾነ ምስ ሱዳን ዘለዎ ምፍታት ናብ ላዕሊ ገፁ እናደየበ ይኸይድ ከም ዘሎን ሓደ መዓልቲ ኣብ ዘይተደለየ ኩናት ክኣቱ ከም ዝኽእል እዚ ጉዳይ እዚ ይንገር ኣሎ ንዑ ስለ ዝፈለጠት እያ ድማ ኣሜሪካ ቅልጡፍ ዝኾነ ስጉምቲ ንክትወስድ ኣብዚ ከባቢ እዚ ትፅዕር ዘላ ስለዚ እዘን ክልተ ሃገራት ኣዝየን ዓበይቲ ሃገራት እየን ጂኦግራፊካሊ ዓበይቲ ሃገራት እየን ክልቲአን ግን ዝተዳኸማ ሃገራት እየን ስለዚ ተዳኺመን ስለ ዘለዋ ኣብ መንጎ ክልቲአን ከጋጥም ዝኽእል ነቲ ዞባ ዓብ ፅልዋ ክህልዎ ዝኽእል ስለ ዝኾነ እዚ ልዑል ጥንቃቐ ዘድልዮ ኩነታት እዮም ዝብሉ ዘሎ ንጉዳይ ናይ ሱዳን ሓደ ኤክስፐርት ክዛረበ ከሎ ለንቀነ ስምዑ ወስኬ To talk about the other side of disinformation, that is some issues the media doesn't talk about. There's a disinformation side and then there are the unspoken sides. Especially since the start of the Sudan war, as all my colleagues have stated, while the United Arab Emirates is the biggest financial and logistical supporter of these RSF forces, at the same time in the Sudan war, the United Arab Emirates used Sudan's neighbors and some African countries in Sudan's hinterland almost like a tool of the war. I want to talk about these countries. The media hasn't talked about these countries. ብሓፈሻ እንታዩ ዝብል ዘሎ ኣብ ጉዳይ ናይ ሱዳን ክዝረብ ከሎ መብዛሕቲ ግዜ እቲ ኩነታት ኣብ መንጎ
ሰራዊት ሱዳንን ዳዕመ ሰሪዕን ዝካየድ ከም ዘሎ እዩ ዝንገር ግን ኣዝዩ ኣገዳሲ ሓበሬታ ይዝብ ኣብዚ ኩናት እዚ ኢማራት ነተን ጎረባብቲ ሃገራት ናይ ሱዳን ብብዙሕ መንገዲ እያ ትጥቀመለን ዘላ ዳርጋ ብጀካ ኤርትራ ኩላተን ኣብቲ ኩናት ኣብ ዝተፈላለየ መድረክ ኢደን ይትየን እየን እንኮላይ ግብፂ ኩላተን ነቲ ዳዕመ ሰሪዕ ኣብ ዝተፈላለየ ደረጃ ሓጊዞን እየን እታ እንኮ ንሰራዊት ሱዳንን ምስ መንግስቲ ሱዳን ደው ዝበለት ካብ መጀመርያ ክሳብ ሕጂ ሃገረ ኤርትራ እያ እተን ካልኦት ጫድ በሎ Central African Republic በሎ ሳውት ሱዳን በሎ ሊቢያ በሎ ኢትዮጵያ በሎ at some point ግብፂ እውን እንትኾነ ብዙሕ ሕማቕ ነገር ገይረን እየን ወላተን ቀጥታ ምስ ሱዳን ዘይራኸባ ከም በዓል ኬንያ እውን እንትኾና ኡጋንዳ ኩላተን እዚአን ሃገራት እዚኣተን ሶማልያ ኢደን ሓዊሰን እየን ኣብቲ ጉዳይ እቲ እናበለ እዩ ዝዛረብ ኣዝዩ ኣገዳሲ ከምዚ ዓይነት ሓበሬታ ደገ ይወፅእ ምህላው ድማ መብዛሕትኡ ግዜ ክሕባእ ዝድለ ዝነበረ ሓበሬታ እዩ that's why ድማ አሜሪካ ምስ ኤርትራ ቀጥታ ክሰርሕ ምጅማር ኣብዚ ጉዳይ እዚ ዓብ ተራ ክህልዎ ክእል እዩ ዝበሃል ዘሎ When this war started in 2023, one of the biggest logistical centers for the RSF in Sudan was Libya and Chad. Transfers on the border, mainly with large cargo airplanes over these borders, and then, through the logistical transfers with trucks and military vehicles. Support was largely provided to the RSF. Well, our Honorable Ambassador also stated this at the beginning of his speech. RSF fighters, RSF militants, these people, I know them more or less because I also stayed in Sudan. I had also met with their commanders sometimes. I mean, they are neither literate nor can they use a technological device. እንታይ ዝብል እቲ ኩናት ክጅምር ከሎ ታሪክ ንምፍላጥ ቱርካዊ እዩ ነቲ ጉዳይ ድማ ብሓደ ዓብይ ዋዕላ ይተዛረብ ዘሎ ዳዕመ ሰሪዕ ኣብቲ መጀመርያ ናይቲ ኩናት ካብ ሊብያን ጫድን ዝያዳ እቲ ሎጂስቲካዊ ደገፍ ዝወሃቦ ነይሩ ኣብ ክልቲኡ ድማ ብናይ ኢማራት ሶፊስቲኬትድ ዝኾነ ኣገባባት ዝወሃብ ዝነበረ እዩ እቶም ዳዕመ ሰሪዕ ወታደራት ኣነ ብሱዳን ስለ ዝነበርኩ ብቐረባ ንፈልጦም እየ ኢሉ ኣዝዮም ቴክኖሎጂ ዘይፈልጡ ሰባት እዮም እዚኦም ኢሉ ዋላ ሓንቲ ኣይፈልጡን እዮም ጓሶት እዮም ነይሩ ስለዚ እዚ ድሮናትን ካልእን ወሲድካ ንዓታቶም ብካልእ መርሰነሪትን ዕሱባትን ጌርካ ኢኻ ሓያል ክገብሮም ትኽእል እምበር ንሱዳን ተኣክል ሓደጋ ክፈጥሩ ዓቕሚ ዝነበሮም ኣይኮኑን ግን ኣብዚ እዋን እዚ ቴክኖሎጂ እንድሕሪ ዕጢቕካዮ ዋላ ህበዩ ሓደጋ ክፈጥር ዝኽእል ዝእንፍት ዘረባ እዩ ዝዛረብ ዘሎ እዚ ኩናት እዚ ድማ ክሳብ ከምዚ ደረጃ ክበፅሕ ዝኻለ ኢማራት ኢዳ ስለ ዘእተወትሉ እዩ ዝብል ዘረባ ኣብ ብዙሕ ቦታታት ይዝረብ ኣሎ ዊልያም ሩቶ እውን በዚ ጉዳይ እዚ ትኽሰስ ኢኻ ምስ ተባህለ ዝበሎ ዘረባ ስምዑ To Sudan, the camp of General al-Burhan has accused you of siding with the rapid support forces of General Hemeti. Recently, they came out with a statement saying it was unacceptable that you side with those people. What is your response to them? Why are you siding with the RSF? The siding is completely untrue. These are allegations that are made left, right, and center by all manner of people. There are allegations made against so many countries. UAE has been accused. Yes. I don't know who has been accused. And these are unverified claims that have no basis at all. ከም ትሪእዎ ዘለኹም ኣነ ዝተኸሰስክዎ ሳክት ክሲ እዩ ኣብ ባይታ ጭብጢ ዘለዎ ይኮነን ብዙሓት ከማይ እውን ዝተኸሰስሉ ንኣብነት ኢማራት እውን ተኸሲሳ የብል ከም ኣብነት ንኢማራት ይጥቀም ምህላዊ ከማን ዘሕፍር እዩ ግን ከም ትሪእዎ ዘለኹም ብሓፈሻ ኣብዚ ጉዳይ እዚ ብዙሓት እዮም ኢዶም ዊልያም ሩቶ ድማ ኣብቲ ጉዳይ እቲ ኢዱ ከም ዘይብሉን ናይ ዲፕሎማሲ ሰንተር ስለ ዝኾንና ኩሎም ወገናት ኣባና መፂኦም ምሳና ክዘራረቡ ክእሉ እዮም ዝብል ዘረባ ኢና ንሰምዕ ዘለና ኣብ ጉዳይ ናይ ሱዳን ብዙሓት እዮም ኢዶም ብዙሓት እዮም ረሳሕ ኢድ ዘለዎም በዚ ኮይኑ በቲ ግን ሱዳን ብድሆታት ናታ ብሕጂ እውን ዝቕፅል ብድሆታት እዩ ዘለዋ እቲ ኩነታት ድማ ብቐሊሉ ክስጋር ዝኽእል ከም ዘይኮነ ንርኢ ኣለና ንቐፅል ኣብዚ ጉዳይ ናይ ኤርትራ ሓንቲ ኣገዳሲ ዲቤት ዝተገበረት እስከስምዑ ብክልተ መንገዲ ክንሪኦ ስለ ዝኾና እዚ ዝሰሓብ ፀኒሑ እዩ ሕዚ ኣብ መንግስቲ ኣሜሪካ እውን ሂደት እዩ ንክልቲኦም ኣካላት ፃውዒት ገይሩ ኣዘራሪቦም ይሶ እንታይ ኢኻ ተፅበአ ኣብርሽ ማለት ናይ ማን ሕዚ ተውዚ ዝኒሄ ንሳቶም ተውዚ ዝኒሄ ኣጀንዳ ብቐጥታ ብርክት ዝበሉ ምስ ትግራይ የተሓሕዝዎ እንድዮም እስኪ ነርዓልካ ርእቶ ዕርፈሉ እሞ ኣነ እውን ኣብዚ ዘለና በመሰረቱ ኣብ መንጎ ኤርትራን ኢትዮጵያን ዝግበር ልዝብ ክድገፍ እዩ ዘለዎ ንድግፎ ኣለና ልዕሊ ዝኾነ ኣካል ክንድግፎ ዘለና ንሕና ይመስለኒ ንምንታይ ኢና ንድግፎ ካብ መጀመሪኡ ኩናት ንኸይህሉ ትግራይ ምስ ጎረቤታ
لزق كله كم زقبا عرست وقصو بمقار نسرحنا صرحنا سلزونا مالتش مستي من قستي إثيوبيا وهاي تصوعون زنورنا قتشت المفتاح تنسو نخالت هالكتاتن مقصدي الجمرو ناي جونوسايد بروجكتن وراو كاتو علو بوعد بريتوريا مسؤول سلام المفتار زلعله صعري طرح زي كونس مونتو توايلون بزح خسارات ناتخفل سلازمصه بفلاي مس ኤርትራን ኢትዮጵያን ክትሓዝ ከሎ እቲ ብስርዓት ብልፅግና ንኤርትራ ልዕላውነት ንዓሰብ ንኩሉ ግዛዕ ክወር ክብል ከሎ እቲ ካሊእ ኣብዚ ትለዓል ነበረ ትግራይ ዓውደ ውግእ ክትኮን እያ ዝብል እዩ ትግራይ ዓውደ ውግእ ዘግብር እዩ ስለዚ ምስ ኤርትራ ይንኹን ምስ ኢትዮጵያ ጥራሕ ንጥበቕ ዝብሉ ሓይልታት በብዝሖም ዝነበሩ ዝፍለጥ እዩ ንሕና ኣብ መትከል ኢና ጠጠው ክንብል ዘለና መንግስቲ ኢትዮጵያ እውን ዓገብ ክንብሎ ኣለና ብልዕሊ ኤርትራ ዝጎብና ብዘይ ምንም ቅድመ ኩነት ማለት እዩ ድሓር ንሕና ኣብቲ ከይዲ ሰላም ቦታና እንታይ ይኸውን ንትግራይ ከመይ ይፅልዋ ዝብል ምርኣይን ኣብኡ ዝግበር ናይ ክሃባ ንብስኻ ሕጂ እዛ ዘረባ ስለምንታይ የምፅልኩም ዘለኹ መሲልኩም ሓንቲ ካብቲ ብብዝሒ ትስረብ ዘላ እዚ ኤርትራን ኣሜሪካን እናተዓረቐ ዝኸዳሉ ዘለዋ ጉዳይ ኣብቲ ብልፅግና ድማ እዚ ኣብዚ ከርየኩም ፀናሕኩ ሰላም ስለ ዘሎ ዘይኮነ እዚ ዘረባ እዚ ስራሕ እዚ ዝገብርዎ ዘሎ ብልፅግና ሻዕብያን ኤርትራን ሰላም ክገብሩ ይኽእሉ እዮም ዝብል ንምንታይ እዮም ዝጥቀምሉ ዘለዉ ንፋኖ ንምድኻም ንዲሞራላይዝ ምግባር ንህወሓት ወይ እውን ንህዝቢ ትግራይ ንምድኻም ካልእ ኣብ ኢትዮጵያ ዝግበር ዘሎ ቃልሲ ሻዕብያ ሸይጥኩም እዩ ገዲፍኩም እዩ ንሱ ምስ ኣሜሪካ ፈቲሑ ምስ ዓቢ ክዕረቕ ይደልሎ ወይ ለኹም ክብሉ ንምባል ክጥቀምሉ ኢሎም እዮም ብግምጣሉ ህዝቢ ትግራይ ከምዚ ኣብርሃም ክብሎ ፀንሐ ኣብ መንጎ ኤርትራን ኢትዮጵያን ሰላም ክፍጠር ኣሜሪካ ድማ ከተሸምግሎም ተኽኢላ ሰላም ኢና ንደሊ ንሕና ኩናት ንደሊ ሰባት ኣይኮናን ሕጂ እታ ዘረባ ንምንታይ እዮም ዝጥቀሙላ ዘለዉ ንክልተ ሰለስተ ነገር ክጥቀሙላ እዮም ዝፍትኑ ዘሎ እቶም ብልፅግና ማለት እዩ ብዓብዩ ኣሜሪካ ዓብ ሓገዝ ገይራትሎም ከም ዘላን እቲ ኣብ መንጎ ኣሜሪካ ምስ ኢትዮጵያን ምስ ኤርትራን ትገብሮ ዘላ ዝምድናታት ዝረአ ዘሎ እንታይ ክብልዎ እዮም ዝፍትኑ ዘለዉ ነቶም ኣብ ውሽጢ ኢትዮጵያ ዘለዉ ንበይኖም ኮርነር ገይሩ ክቐትሎም ይደሊ ከም ዘሎ ብልፅግና እነዚ ድማ ንፋኖ ንበይኑ ክሃርሞ ንሸነ ንበይኑ ክሃርሞ ንትግራይ ንበይኑ ክሃርሞምሲ ንሻዕብያ ከኣልዮ ክኸል ኣለዎ ብሓይሊ ስለዘይተኻለ ሕጂ እንታይ ገብር ንሻዕብያ ዝፍትን ዘሎ እዮም ዝብሉ ዘሎ ፅምዶ ከምዚ ዲፕሎማሲ ኣምሲሉ ክፍንትተሎም እሞ ሽዑ ዓቢ ድማ ነቲ ኩነታቱ ናይ ኣፅዋር እገዳ ዘሎ ኣልዒልካሉ ንበይኖም ረኺቡ ክሃርሞም ይኽእል እዩ እሞቡ ገይሩ ኣዳኺሙ ሓያል ሃገር ክፈጥር ፀላእቱ ኣዳኺሙ ሽዑ ናብ ሻዕብያ ክመፅእ ክእል እዩ ዝብል ዘረባ ንምምፃእ እዮም ዝጥቀምሉ ዘለዉ ይዝበሃል መጀመርያ ፋኖ ንዓቢ ክድክሮ ከሎ ናይ ሻዕብያ ሓገዝ የድልዮ ይነበረን ዝረአ ሓገዝ ኣይሓተተን ማለት ሻዕብያ ብፍሉይ መፅኡ ይሕግዞ ነይሩ እሞ ሻዕብያ ስለ ዝነበረ ከምዚ ዓይነት ኣመዝጊቡ ክትብላ ይትኽእል ኢኻ ስለዚ እንታይ ክንብል ደሊና ኢና ብዓብዩ እቲ ዝግበር ዘሎ ኩነታት ረኣናዮ ኣብዚ እውን ተደጋጋሚ ዓወታት ናይ ፋኖ ምናልባት ለንቀነ ከም ፀኣልኩም ኣይቀነኹምን ግን ብተደጋጋሚ በል ይብሎም ከም ዘሎ እቲ ፋኖ ዝበሃል አስተዳደር ስር ያሉ ባለስልጣናት ሰውዬ ምስራቅ አፍሪካ የአማራጭ ሊናደረግን ብሶት ያለመጠን በውይይት ነገሮች ከምዚ ትሪእዎ ዘለኹም እዚ ፋኖ ዝገብሮ ዘሎ ዓወታት ኣብ ልዕሊ ፋኖ ኣብ ልዕሊ ናይ ብልፅግና ሰራዊት ብሓገዝ ናይ ሻዕብያ ኣይኮነን እዚ ወይ ብሓገዝ ናይ ሱዳን ኣይኮነን እቲ ህዝቢ ኣምሓራ እቲ ፋኖ ብመሰረቱ ባዕሉ ብዝኸዶ ዘሎ መንገዲ ዝፍጠር ዘሎ ምዃኑ ምግንዛብ ከድሊ እዩ መርኣያ ናቱ ድማ እንታይ ክብል እዮም ሻዕብያ እንድሕሪ ካብ ፋኖ ተፈንቲቱ ወይ እውን ብልፅግና ምስ ሻዕብያ ክዕረቕ ተጀሚሩ እዚኦም ሓይልታት እዚኣቶም ተስፋ የብሎምን ኢድ የብሎምን ብገይሮም ንክሞቱ ዕድል ክፈጥረሎም ይኽእል እዩ ዝብል እዚ ናይ ብልፅግና ካድረታት ብሰፊዑ እዮም ዝዛረብሉ ዘለዉ ኣዝፍ ናቶም ድኽመት ኣብ ኢትዮጵያ ኣጋጢሙ ዘሎ ብሰንኪ ናይ ሻዕብያ ምሕጋዝ ንብልፅግና ዝፍጠር ዘሎ ብሰንኪ ምሕጋዝ ናይ ሻዕብያ ንፋኖ ይኹን ቲዲኤፍ ይኹን ህወሓት ነቲ ሸነ ዝበሃል ዝገብሮ ዘሎ ካብኡ ዝመፅእ ከም ዝኾነ ገይሮም እዮም ክዛረቡ ዝፍትኑ ዘለዉ ባት at the end of the day they know እዚ ኩነታት እዚ ካብ ኢዶም ወፃኢ ምዃኑን ካብ ሻዕብያ ሓገዝ ወፃኢ ምዃኑን እቲ ፋኖ ዝበሃል ድማ ኤርትራ ምስ ኢትዮጵያ ተዓሪቓ ድያ ኣይተዓረቐትን ገና ኣብ ሰማይ ዘሎ ኮይኑ እቲ ፋኖ ዝበሃል ስርሑ ምስራሕ ክቕፅል ምዃኑን ገና ንሳቶም ነቲ ብልፅግና ንምድምሳሱን ንምርማሱን ናይ ሻዕብያ ይኹን ናይ ካልእ ደገፍ ከም ዘይገብሩን
ከም ዘይፅበዩን ጎኑ ድማ እቲ ፅምዶ ድማ ኤርትራ ትቕፅሎ ከም ዘላን ኣብ ፖርት ሱዳን ድማ ሕጂ ሓድሽ ኣገዳሲ ፅምዶ ኣብ መንጎ ህዝቢ ትግራይ ህዝቢ ኣምሓራ ባዕል ፖለቲከኛ አንዳርጋቸው ፅገ ዝርከቦ ኣብ ፖርት ሱዳን ይካየድ ከም ዘሎ ዘርኢ ስእልታት ወፂሎ ፅንሒለ ከም ጻልኩም ተረኺበዮ ስለዚ ንሳቶም ዝደልይዎ ዘሎ ካሊዩ ኣብ ባይታ ዘሎ ኩነታት ድማ ኣፀቢቑ ካብ ዝተፈንተተ እዩ ፎር ኤግዛምፕል ራይት ናው ኢትዮጵያ ኣብ ከመይ ኩነታት ኣላ ንዝብል እስከ ስምዕዎም ነዞም ስኮላርስ በኸመይ መንገዲ ነቲ ብልጽግና ድማ ካሊዎ ይደልዩ ኣለዉ ያለ አስተያየት በወቅታዊ የኢትዮጵያ ሁኔታ ላይ እንዴት እየተከታተላችሁ ነው? ሀገሪቱ ዘርፈ ብዙ ችግር ውስጥ ገብታለች። ማህበራዊ፣ ፖለቲካዊ፣ ኢኮኖሚያዊ ቀውሶቹ የተባባሱ መምጣታቸውን ነው የምንረዳውና እንደው አቶ አባይ ከእርስዎ ሊጀምርና ሀገሪቱ ምን ላይ ነው ያለችው? ምን ላይ ነን ያለነው? በአጠቃላይ አመሰግናለሁ መሳይ አንከር ሚዲያ። ቅድም በጥቅሉ እንደጠቀስከው ያው ሀገሪቱ አሁን ምናልባትም እኛ እዚህ ውጭ ያለን ብቻ ሳይሆን ከሀገር ይህ አጠቃላይ ቀውስ ሀገር እስከ ማፍረስ ድረስ የሚደርስ ችግር አለ ብለን ነው የምናምነው። ለምን በፖለቲካ ሃገር ኢትዮጵያ ከመይ ኩነታት ኣላ ተባሂሎም ንተሓቲቶም እዞም ክልተ ዓበይቲ ምሁራት ናይ ኢትዮጵያ ህዝባዊ ምልዕዓል ንክግበር ዓብይ ጎስጓስን ስራሕን ዝሰርሑ ዘለው ኢትዮጵያ ኣብዚ እዋን እዚ ኣብ ከመይ ኩነታት ኣላ ንዝብል ኣብ ስቴት ኦፍ ቶታል ክራይሲስ ወይ እውን ኣብ ስቴት ኦፍ ቶታል ኮላፕስ ከጋጥመሉ ዝኽእል ብሓፈሻ እቲ ሃገር ክትወጥቀሉን ክትፈርሰሉን ኣብ ትኽል ደረጃ እያ በፂሓ ዘላ እዚ ድማ ካበይ ዝብገስ ይብሉ ማልቲ ዳይሜንሽናል ኮላፕስ ኣፌክቲንግ ሶሻል ፖለቲካል ኢኮኖሚክ ስትራክቸርስ ትሬትኒንግ ዘ ካንትሪስ ቨሪ ኤግዚስተንስ እንታይ ይብሉ ኣለዉ እቲ ሃገር ሓደ ዓይነት ፀገም ኣይኮነን ዘለዋ ኣብ ሓደ ቦታ ጥራይ ኣይኮነን ፀገም ናታ ማልቲ ዳይሜንሽናል ብብዙሕ መንገዲ ሶሻል ማሕበረሰባዊ ፀገም ኣለዋ ኤትኒካዊ ፀገም ኣለዋ ፖለቲካዊ ፀገም ኣለዋ ቁጠባዊ ፀገም ኣለዋ ኩላቶም እዚኣቶም ድማ ነቲ ሃገር ክብትንዋ እዮም ዝደልዩ ዘለው ናብ ዝተፈላለየ መንገዲ ይስዕብዋ ስለ ዘለው እቲ ሃገር ቀፃልነት ናታን ህላወ ናታን ኣብ ምልክት ሕቶ ውሪዱ ከም ዘሎ ምግንዛብ የድሊ ይብሉ ኣለዉ ኩሉ ድማ ኣብይ ኣሕመድ ዋን ማን ሬጂም ኣብይ ኣሕመድ ንባዕሉ ዘይብቁዕ ክነሱ ነቲ ሃገር ድማ ብዝያዳ ብናቱ መንገዲ እያ ትምራሕ ዘላ ሓደ ሰብን ዘይብቁዕን ሰብን እዩ ነቲ ሃገር ዘመሓድራ ዘሎ እዚ ከዓ ዳርጋ ሙሉእ ቁፅፅር ኣብቲ ቁጠባ ይኹን ሰኪሪቲ ይኹን ወላ እውን ኣብቲ ባህላዊ ኩነታት እውን እንትኾነ ማሕበረሰባዊ ኩነታት ዓብዪ ዝቋፀሮ ዘሎ እዮም ዝብሉ ዘለው ዋይድ ስፕሬድ ኮንፍሊክት ዝያዳ መብዛሕትኦም ኢትዮጵያውያን ዝጠቕስዋን ዘማርሩላን ድማ ሰፊሕ ዝኾነ መጠነ ሰፊሕ ዝኾነ ኩናት ሕድሕድ ኣብቲ ዓዲ ማለት እዩ ኣክቲቭ ዎር ወይ እውን ብረት ኣልዒሉ ዝዋጋእ ዘሎ ሰብ ኣብ ብዙሕ ቦታታት ናይ ኢትዮጵያ ኣሎ ስፔሲፊካሊ ሃይላይቲንግ ዘ ኢንስታቢሊቲ ኢን ኣምሓራን ኦሮሚያ ኣብ ኣምሓራን ኦሮሚያን ዝግበር ዘሎ ኩነታት ናበይ ገፁ ክኸይድ ይኽእል ሕጂ ንምግምጋሙ ከቢድ እዩ ኣብ ቤንሻንጉል ጥራይ ትማሊ ድዩ ዋላ ቅድሚ ትማሊ ኣብዘን ዝሓለፈ ክልተ መዓልትታት ከባቢ 30 ሰባት ድዮም ዋላ ክንደይ ሰባት ካብ ኣውቶቡስ ኣምፂኦም ከም ዝረሸንዎም ኣብቲ ከባቢ ህዳሴ ግድብ ዝብልዎ ዘለው እዩ ኣብ ቤንሻንጉል ሓድሽ ተቃዋሚ ሓይሊ 2-3 ዓይነት ብረት ኣልዒሎም ክቃለሱ ጀሚሮም ኣለው እዚ ድማ ነፍሱ ዝኸኣለ ዕግርግር ይፈጥር ኣሎ ኣብቲ ቦታ እቲ እዚ ጉዳይ እዚ ድማ መሊሱ ቀውሲ ናይቲ ሃገር እናጋደዶ ይኸይድ ከም ዘሎን ሰብኣዊ ቅልውላው ድማ እዚ ሂማኒታርያን ካታስትሮፊ ዝበሃል ድማ ብሚልዮናት ዝቁፀሩ ኢትዮጵያውያን ካብ ገዛውቶምን ካብ ንብረቶምን ፋሕፋሕ ኢሉ ሂወቶም ተበላሽዩ ከም ዘሎ እዮም ዝዛረቡ ዘለዎ ስለዚ ከዓ ባህላዊ ሓዘን ናይቲ ሃገር ወይ ካልቸር ኦፍ ሞርኒንግ ዳርጋ እቲ ሃገርሲ ኣብ ቀዛሊ ኣብ ቁዘማ ወይ እውን ኣብ ሓዘን ከም ዘላ ገይርዋ ዘሎ ካሴት ወይ እውን ደርፊ ናይ ቴዲ ኣፍሮ ድማ ነዚ ትገልፅ እዮም ዝብሉ ዘሎ ከምኡ ድማ ቁጠባውን ምዕሳው ናይቲ ሃገር ድማ ይፍጠር ኣሎ ሪጅናል ኢንስታቢሊቲ ከምኡውን እቲ ፀገም ናይ ብልፅግና ካብ ውሽጢ ኢትዮጵያ ወፂኡ ናብ ካልኦት ሃገራት ዝኸይድ ዘሎ ሽግር እውን ይፈጥር ከም ዘሎን ኢትዮጵያ ድማ ምንጩ ናይቲ ዘይምርግጋእን ዕግርግርን ናይቲ ሃገር ኮይና ከም ዘላ እዮም ዝነግሩ ዘለው again these are all important stuff ሰባት ድማ ከስተብልሉ ዘለዎም ጉድ ኩነታት እዮም ብዝኾነ እዚ ንሪዮን ንሰምዖን ዘለና እታ ኩነታት ናይቲ ሃገር ኣብ ምንታይ ወዲቑ ከም ዘሎ ንምግንዛብ ዝኣክል እዩ ሕጂ ካብዚ ቀፂልና ካልእ እንታይ ክንርኢ ደሊና ኣለና ሓንቲ ካብቲ ብዙሓት ዝዛረብዋ ዘለው ኣተንብህ እውን ኣቢለልኩም ፀናዕኩ ኣብ መንጎ እዚአን ክልተ ሃገራት ክፍጠር ዝኽእል ኣሜሪካ ነዘን ክልተ ሃገራት እንታይ ክትገብረኒ ትኽእል ንትብል ኣገዳሲት ዘረባ ኣብ ሶሎ ሚድያ ዝተገበረት እስከስምዑ هذا زي ጉዳይ ናይ ኢትዮጵያ ኩሉ ግዜ ናታ ኣጀንዳ የብላን ኢትዮጵያ ብናይ ምዕራባውያን ከምኡ ናይ በዓል ኣሜሪካ ግፊት ማለት እዩ ናይ ኣፍ ደገ ባሕሪ እናተባህለ ዝግበር ግፊታት ነይሩ ብድሕሪት ማለት እዩ ሕጂ ንኤርትራ ዲያትረስ ንኢትዮጵያ ኣብ ምክንያታት ብኸመይ ኢኻ ትወፅኦ የመሓወሉ
صبوح حتى أنا بحكي أقدر حتى أنا تتمالي أمريكا بنت مالدي روبيو مستي فورن مينستر تيماتيوس تراخيبو استراتيجيكلي ناي سيكيورتي ناي ريد سي ناي ميريتايم سيكيورتي قالوا تزاربو حجي بنصاروها تي سانكشن إيرترا إلا على له يبقى له جزء كم يجيبيو يكارني نو انت مالتي أمريكا تي منشبو تقبرو تي إثيوبيا تقبرو دلا قيح بحري كم زي يقفوا معناته بزح شجر كم دخل ولا قا أجندة يحلوا من برا بتجي زي كم تي عبيد قبرز نبرة انتجروا بزح شجر كم تسلا دخل بفلا نزل مع بالته نعو خم زي دليو أرجع طبيب كلاي تي أبسودان تخون دلوا قناتك نسنا جزار سلواها عنه معناته يتبعون تايتقبل كم دلا تي ماركو ريفيو بدنا بجير فلتي من قستاني كم بدنا بجير فلتي فك تزاري بقولي بعد غمان وتي تزاري بقولي من تايقبل كم دلوا فلتي نبتي يونايتد عرب إمارات جن ultimately تعلمنا إن تانير نايتي greater ستايل شلزخانة أنصارو عايز تزاري بالمالتي مرفق وين من تايخو كم دلوا هدي أبسودان نايسودان مرقا عبقى تتصاتت حاجة مدهرالله إرسال مسيجيب توينان سعودي عربية بقولنا هجي تيناي من شو زم RSF أب حماق كنا تعالو مهنياتو أب تجيزي يونايتد عرب إمارات يجسوا يمدلو يجسوا له أب سبوا كنا تعيمدلو يا أب سبوا كنا تعكون دلو هجي إذا حدا خبط كنا تعتي تخيل إنت أب تبعد له كنا تعتي أب تبعد له كنا تعتي تعب حماي مهنياتو أبي 8 ميتاوي نتنا يتبع مريت أيقوتاتوري بجيك أبزي أب كله advisors نايدر كلهم نا European countries نهريهم تا أبي تبعسي أديس أبابا ترايا نت على الله خبزخون يخون ناي travel advisory وكا أي تريدو أبزي civil war له أب مول إثيوبيا civil war له أجي إذا كلهم ناي عالم دلوا إمباسيتات كوبيلا من حزب الدنقرا دلوا أجي تي كونتاتنا إثيوبيا أبكتشان 16 أب حما كونتات مسكونة ترامب administration مسمته مس إيرترا تعاليهم أمريكا إثيوبيا نتا إثيوبيا من رجلا أزي أقداسي يدير الجهة إثيوبيا أكون عينة كونتات دللا إثيوبيا أبتزخف درجة يا دللا لا يحكي أب حما درجة بتسيحة زي سبعي بجا كانت أديس أبابا نخلى أي قطعة سرني دحين نسوت رأي يكون اتناتو relationships أب مستخبابي اتناتو زمدناتات مستخبابي مس إيرترا تو إيرترا حقو فايلات قبيلاتو تصبح حسب تقبل نيران سبعة أدي أقداسي زربايا أمانيل بيدا مريم مس سولو ميدياز قبروات بوقت زربايا كيتكم أبت channel بسفي سمعوه بزعبات تقداون بزو حبري تارلوا سلازي أمريكا انتا كتقبرت خلاب زوبا بزوح نقر كتزاربولو بزوح نقر كتنتانلو زخل قدايلو نحنا أبزو قداي زيزالنا لون نحنا عنازر رأينا زولون نتوم قرباب تاقرات بفلا يدما نتوم مسير ترى بغربا كسور حزف التنوز نبرو كقاط ما مزخل نقر كونتات انتاي كهون خل نزبل حركابتي نتي سمدو بقالو تازد امتو سبعات زقبرو زمتو نمنت زيتري ودر لهم أبر السودان زقاتم زلو حدش مسرحنا يتصمدو ينان رزلنا تتصمدو زبحال لبامات حليفة أتيوم مهم زلو ينان رزلنا زدما أزيو أقداس خويني سمعني مغنياتو لبامات حليفة أتيوم متقداي نابز بلس درجاك بس أكم زغلن بعد البروفيسور حسن زركبو أبتي تحت ونتري وزلهم أندركاجو تجي كمو نايتي كل صومال نايتوبيا نايتي ناي صومال قاومو نسوون استساتيف وزلو بوغن إيرترا برقص أول سعيد مالتيو ناي سودان مرحتون استساتيف وزلو هجيت تصمدو ناب من تايقوز يسقرالو ناب maturity ناب مهوراتن ناب ليك أونتن يسقر كمزلنا بوليتيكنياتاتن يسقرالو إذن أقر زي نابي سقعات كمزخون فلوتيو من البات مستوم كاندي وتهدراوي من قصاصات زقبرو زلو يكون زقبر زلو إذن ما نفسو زغالي ملقت زم حلال فيو أبي إثيوبيا زلو يكون أبقرن أفريقيا زلو تسقم بوليتيكاو مفتعن بر وتهدراو مفتعي يكون زدليو يا أزي أقداس نبيع بوليتيكاو مفتعن بوليتيكاو معلبن يزدليو سلزي إيرترا ولون من بقى تامس أمريكا تزارب انتلا نتو قداي تقد تزاراريبكا بوليتيكاوي ديسكاشنز كتقبر كتكلال لك بلتقنا بزو قداي زي بقمي من قدك ساتفغل انت عينت كاردلو I don't know but this is very important اسكازيا
ካልእቲ ሰግመንት ኣብዚ ንሰምዓ ፀናሕና እቶም ፀረ ኤርትራ ምስ ኤርትራ ዝግበር ዝምድና ከፍርሱ ዝደልዩ እንታይ ይብሉ ስምዑ አፈወርቂ በተደጋጋሚ ኣብ ዝሃበን ኢንተርቪዋት በጥንቃቄ ሪኢኻዮ እንድሕር ኮንካ እንታይ እዩ ዝብል ምስ መለስ ዜናዊ ኣብ ዝነበረና ዲስከሽን እቲ ኤትኒክ ፌደሬሽን ዝበሃል ኤትኒክ ፌደራሊዝም ዝበሃል ነገር ንኢትዮጵያውያን ኣይጠቅምን ተጋሩን ኣይጠቅምን እዚ ኩሉ ሻዕ ካብቲ ዓንቀጻት ከተውፅዎ ኣለኩም ኢለ ይመክሮ ነይረ ኣይሰምዐንን እዩ ዝብል ኩሉ ሻዕ ስለዚ ባህግን ድሌትን ሻዕብያ ይኹን ኢሳያስ አፈወርቂ ኣብ ኢትዮጵያ ክትከል ዝደልይዎ ኣይኮነን ትግራይ ከም ሃገር ሪኮግናይዝ ክገብሩ ኣብ ውሽጢ ኢትዮጵያ እውን ኤትኒክ ፌደራሊዝም ዝበሃል ንሕና ብተነፃፃሪ ኣብ ውሽጢ ኢትዮጵያ ብትግርኛ ክንመሃር ብትግርኛ ክንሓስብ ካልኦት ጉዳያትና እውን ሪጂናል ስቴት ዝብል ኣውቶኖመስ ንሱን ዝቕበልዎ ኣይኮነን ስለዚ ሕወሓት ሕጂ ዝኸዶ ዘሎ መንገዲ ንሻዕብያን ምስ ፋኖን ተጎዛጉዝካ ኣዲስ ኣበባ ዝእቶ መንገዲ ንሃገርነት ትግራይ ዝጠቅምስ እቶም ኣብ ንኢትዮጵያ ተቆፃፂሮም ዘለዉ ንኣብነት ጀነራል ብርሃኑ ጁላ ኣዳነች ኣበቤ እዚኦም ኦሮሞ እዮም ምናልባት ኣብ ናይ ኢትዮጵያ ታሪክ ሪናዮ ዘይንፈልጥ ናይ ኢትዮጵያ ስቴት ተቆፃፂሮም ካብ ዘለዉ ኪ ዝበሃሉ መራሕቲ እንተደልዮም ዓንቀጽ 39 መዚዞም በቲ መስረቱ ሕገ መንግስቲ ዓዲ ክምስርቱ እኮ ይኽእሉ እዮም ዝብል ኣብ ሚድያ ከይተረፈ እዮም ተዛሪቦም ኣብ ስቴት ሚድያ ማለት እዩ ስለዚ እቲ ኣሳምፕሽን በቲ ሓደ ገጽ ዘሎ ካብ ምስ ፋኖን ሻዕብያን ተጎዛጉዝካ ሃገረ ትግራይ ምናልባት ኢትዮጵያ ኦሮሞ ከም ድላዮም ዘይንቀሳቀሱዋን ዝመርሕዋን ዓዲ እንድሕር ኮይና ኣት ዘይንዶፍ ዘደይ ኦሮሞ ፕላን ቢ ነይዎ ፋኖ ይኹን ናይ ማሓራ ሊሂክ ፕላን ቢ ዝበሃል የብሉን ፕላን ኤ ቢ ሲ ዲ ኩሉ ሻዕ ኢትዮጵያ እዩ ኦሮሞ ግን ፕላን ቢ እንድሕር ደኣ ማእኸል ዓዲ ዘለዎም ተሰማዕነት ያው በቲ ኢምፓየር ደረጃ ስሙን ትገልጽዎ ክመርሕዋ እንተዘይክኢሎም ነቕነቕ እንተኢላ ግን ኦሮሞ ሃገር ጌርካ ከም ፕላን ቢ ናይ ምውፃእ ሴፍ ኤግዚት እኒአዎም እዩ ስለዚ ኣላይ ክንገብሮም ንኽእል ምስረታ ሃገረ ትግራይ ኢሉ ዝቃለስ ውዳበን ትግራዋይ እንድሕር ኮይኑ ክዓርኽ ዝግብኦ ምስቲ ናይ ኦሮሞ ልሂቅ እምበር ምስ ፋኖን ሻዕብያን ኣይኮነን ዝብል መበገሲ ሓሳብ ዘለዎም እዮም እዚ እውን ትሰምዕዎ ኣለኹም መዓት ሓሸውየ እዩ ዘሎ ኣብቲ ኢሊት ናይ ትግራይ እዚ ኢኻ ተፀገም ኮይኑ ዘሎ ብዓብዩ ደብረፅዮን ስርሑ ዶክተር ደብረፅዮን ስርሑ ጀሚሩ ኣሎ ብምክንያት ስምዕ ፕሪቶሪያን ዝሓለፉ 3 ዓመታት ብሰላሕታት ወንዚፉ ዝነበረ ሕጋዊ ቤት ምክሪ ህዝቢ ትግራይና ብከቢድን መሪርን ቃልሲ ውሳነን መልእኽቲ ህዝብና ሰራዊት ትግራይናን ውድብና ህወሓት መሰል ዓርሰ ምሕደራና መሊስና ኣብ ኢድ ህዝብና ኣቲና ጉባኤ ኣካይድና ናብ ስሩዕ ስራሕ ኣብ ዝኣተናሉ ምድንፋዕ ኩሉ መዳያዊ ማእቶትና ንምሕዋስ ህልውናን ድሕነትናን ብዝብል ቴማ ናብ ዝተፀውዐ መድረኽ ብስም ብሄራዊ ክልላዊ መንግስቲ ትግራይን ብስመይን እንኳዕ ብድሓን መፅኹም ክብል ይፈቱ ዝኸልከንን ዝኸበርኩምን ከም ዝፍለጥ ቅድሚ እቲ ጀኖሳይዳዊ ኩናት ብሓፈሻዊ ቁጠባዊ ምንቅስቃስ ትግራይና ብቐንዱ ድማ ስራሕቲ ሕርሻን ሃብቲ ተፈጥሮን መነባብሮ ህዝቢ ንምምሕያሽ ንኢንዱስትሪ ዕብየት መሰረት ንምንፃፍን ወፃኢ ሸርፊ ንምፍራይ ብዘለዎ ትርጉም ዲፕሎማሲያዊ ዝምድናታት ቀርኒ ኣፍሪቃ ዓብይ መቐይሮ ዘርኢ ታሪኻዊ ዜና ሒዝናልኩም ቀሪብና ኣለና ብመሰረት ትማሊ ማዕከን ዜና ሮይተርስ ዝተቃልዐ ውሽጣዊ ሰነድ መንግስቲ ኣሜሪካ ነቲ ኣብ ልዕሊ ኤርትራን ቢራቶ ዝፀንሐት እገዳ ንምልዓል ወግዓዊ ስጉምቲ ትወስድ ኣላ እዚ ብወግዒ ክፍረም ተዳልዩ ዘሎ ሰነድ ከም ዘመልክቶ ምምሕዳር ፕሬዚደንት ጆ ባይደን ነቲ ኣብ ከባቢ 4 ግንቦት ዘውፅኦ ናይ ፈፃሚ ኣካል ትእዛዝ ብምስራዝ ነቲ እገዳ ሙሉእ ብምሉእ ከልዕሎ እዩ እዚ ውሳነ እዚ ነቲ ኣብ መንጎ ዋሽንተንን ኣስመራን ንዓሰርተታት ዓመታት ዝፀንሐ ዝሑል ዲፕሎማሲያዊ ዝምድና ንምምሕያሽ ዝዓለመ ምዃኑ እቶም ፀብፀባት የረድኡ እዚ ናይ ኣሜሪካ ስጉምቲ ንህዝብን መንግስትን ኤርትራ ዓብይ ዲፕሎማሲያውን ፖለቲካውን ዓወት እዩ ኤርትራ እገዳ ኣየንበርክኸንን ፍትሒ ክዕወት እዩ ዝብል ፅኑዕ መርገፂ ሒዛ ፀኒሓ ሕጂ ድሕሪ ክንደይ ፅቕጥን ሽርሕን ኣሜሪካ ባዕላ ኣገባብ ኣካይዳን ዲፕሎማሲያዊ ሰንሰለታን ክትቅይር ምግዳዳ ፅንዓትን ርሑቕ ዝጠመትን ናይ መሪሕነት ኤርትራ ዘረጋግፅ ህያው ምስክር እዩ ኢልታት ምርድዳእ ዘላቕ እንተኮይኑ እንታይ እዩ ዝብሉ ካብ ባህርያት ናይቶም ስርዓታት ይውገሱ ባህርያት ናይቲ ሕዚ ዓለም ትኾኑ ዘላ ናይተን ሃገራት ማለት ሕዚ ብዛዕባ ሰብኣውነት ብዛዕባ ገለመለ ዝበሃል ነገር የለን ብዛዕባ ረብሓ ይውጋዕ ስለ ዘሎ ካብዚ ተበጊሶም ኩነታት ከቢድ ክኾን ይኽእል እዩ ኣብዪ ኣሕመድ እውን ንኤርትራ እውን ብተናፀል ንትግራይ እውን ብተናፀል ንሱዳን እውን ብተናፀል ንኣምሓራ እውን ብተናፀል ንምውቃዕ ግዜ ይደሊ ፕላን ይገብር ነይሩ ሓደ እዙሲ እንተንኢሱ ኣብ ትግራይ ዘለዉ ኣብ ኣምሓራ ዘለዉ ኣብ ኢትዮጵያ ብሓፈሻ ዝንቀሳቐሱ ኣካላት ብተናፀል ንክረክብ ይጠቕሞ እዩ ዝብሉ ኣለዉ ቀፂሎም እውን ዘውዚ እኒሄ ውዕል ወይ ዘውዚ እኒሄ ስምምዕነት ኣብዪ ኣሕመድ ሕዚ ምስ ሱዳን ክገብሮ ዝደሊ ኩናት ይጠቕሞ እዩ ምክንያቱም ናይ ኤርትራ መንግስቲ ካብዚ ኢዱ እንተውፅኡ ኣብ ሱዳን ነቲ ናይ ዓማፅ ሓይሊ ሓጊዙ ኣብ ሱዳን ብልጫ እንተረኺቡ ተመሊሱ ከምቲ ዓንተ ብዘልኳ እቲ ስምምዕነት ናይ ግዜር ስምምዕነት ኣይኮነ ኣሳር ስምምዕነት ኣይኮነ ምክንያቱም ስምምዕነት ዝበሃል ፖለቲካዊ ስምምዕነት ህጋዊ ስምምዕነት ንብሎ ምሲ ምስ ረብሓ መሰረት ዝገበሩ ስለ ዝኾኑ ተመሊሱ ድማ ኣብ ኤርትራ ዘሎ ጉዳይ ንክውድእ ወይም ድማ ኣብ ትግራይ ዘሎ ወይ ኣምሓራ ዘሎ ኩነታት ንክውድእ ተራ ብተራ ንክፃወት ሲልዑ ምቹ ባይታ ይፈጥረሉ ኢሎም ዝቕምጡ ኣካላት ኣለውና እንታይ ይመስለካ
تقدي أبتقراي ونقداس نتوز مثلا نزيو أمونغو إثيوبيان إيرتران زولو ناي سلام سمع معنات نتقراي بقصالنت كما يصلوا عزبل بترتار زرع الخناتاتون له زين من تاي العزبل كله يقبان ملعلون تخكليو نحنا بأصوات كنصرح لنا أو تيز جمرنا يو ناي سلام صمدو ناي متحقات صمدوون حدا أكل كيرنا كن رئي لنا زي لكعيو حزا وزوع لزي من انتهي اللي زبليو خرزو له مثلا كنت قديم زول الخواه من استعمل كاز دولي حدني بيهرا وروحو مرقاقاتي سو بيهرا وروحو خرقاقات كله أب تحت زي خشف لغز غيل روحان دليتاتن كل خمس غيل أو قمت كتو تتكلم لك مغنياتنا ناتو إذا قدم لك له بفلاي نيجيبيا خدت متاقلو بأنصار بيهرا وروحوس إيجيبيا بزولي تمتامبر ناي تقراي انترست نيام حرا نيام أورمو أبزول ديتيل كاتو أي خيل المانج كما يقول كذا أخذ ساتوتو تتلو لي زلها بيهرا وروحا خرقاقات زغل نايزوم دحرك الموصينا نايجيبيا خونتات نايتي أمريكا تلو لي زلها بيهرا وروحا كم تخم زي خد هذا تشوبط نايجيبيا خونتات هذا زلو ساعات كم تخم زي خيل كما يزمسل خونتات تفتر الخمسة لو خنرينا سلازي زي نخرئي تقولو تم نروحو من مسلم زقالس زلو تاتيا بخالي بحالات رواينا محراين بتهز زخي زلو كايدا خطفوا سلا زغنو نا أمريكا ربح خرقاقات تخوين خا زسرع زي نزيس خاخيلو تزي كيدو أبناء حادة طفاتن أبناء حادة موتن زراقاقات روحا خمزين لنا أمريكا بقلصي مزرابي مخنياتو دحرمات زغمات كم تريو زلهم تي صمدو زبل عمر ويون أكايدا ني إذن إيرتران إثيوبيان ناب دبلوماسي قصهم يخدم هلاوم بزح عينت حطوطات كالعلن insecurities كفترن يزر زلو نزد ما هذا كابتي أبوانو ملسك خونه زخل زبلو عنه زي عبزن رياضة لنا قدايا زي صمدو زي parallel نايتي إيرترامس أمريكا كد كدو تدل زلا ويون أبجيساتو زلا ويون جلاك سامل ألتوز زلو إيرترا ستيل نتزلوا صمدونا هزبي نتزمدو زجبر زلو كدف علو مخانا مس أمريكا زمدنا يجبر سلو زلو نتزمدو كفرسي ويتطو كبلي زبحال بروجكت كم زيلن كمر آياناتو مدابل تجنا قد مقرب تلي حد فيك زخونة دوكومنت جيروم بريزنت هاجر إيرترا ناب دكتور دبرتين ويون جزياو president ناي دكتور دبرتين Eritrean government sent an official letter to the illegal president of Tigray region دبرتين قبر ميكائيل زبل كسيو to the blah blah subject regarding taking prompt strategic steps for provisional administration of Tigray ስለዚህ መንግስት ኤርትራ ናብ ትግራይ ደብዳቤ ሰዲዱ ናብ ዶክተር ደብረጽዮን ሓድሽ መልእኽቲ ሰዲዱ ንዘይ ሕጋዊ ዶ ገለዶ ዝብል ድሮ ፌክ አካውንት ስናገበሩ ከዛረቡ ጀሚሮም ኣለው ነዚ እውን ምስትውዓል ከድልየዩ بوغن تግራይ ግን እቲ ህወሓት ይኹን እቲ ምስ ዘሎ ሓደ ካብቲ ብዙሕ ግዜ ዝፈርህዎ ዝነበሩ ኤርትራ ምስ ኣሜሪካ ዝምድና ተፈጢራ ኣሜሪካ ድማ ንኤርትራን ኢትዮጵያን ክትዓርቆም ተጀሚራ ንሕና እንታይ ክንከውን ኢና እቲ ፅምዶ ንሕና ምስ ኤርትራ ንገብሮ ዘለና ሓደጋ ዶ ክኾነና ይኽእል ይኸውን ተገምጢሉ ዶ ንጥፍኣትና ኣብይ ኣሕመድ ክጥቀመሉ ይኽእል ይኸውን ምክንያቱ ቅድሚ ነዚ ምስ ኣሜሪካ ዘሎ ዝምድና ኤርትራ መፍትሓ እንታይ ተፈቲኑ ነይሩ እዮም ዝብሉ ነይሮም እሶም أبي أحمد ناب UN دبدب سديدو إيرترا أبلولاو مريت إثيوبيا تياس لزلا إذا تعقب اللي زبل زرباي نسودما من تاكتو كمالي حسيبني ريم زبلو نتقارن مهرام نتي حزب تግራይ هو حات مهرام نشعبيا كاب تعد كوص أمو دحريو مدقعت نخجبر يدل سلز نبر زبليو بحفشا حنت زرباني رابزيا نبي إيرترا كمل صوت قداي يعني إيرترا انتايو وكم إيرترا خسارة أمريكا انتاي تسبيتا دي أو تهدروا معسكرة جل زبل نجارات بزح يخيري وبتدس أنا طلع هرموس أجلس انتاي دليتا أمريكا أبتي مسكترات مورو زلا مش مش انتاي دليتا كاتب قبل هو تي أمريكا دليت كم حاجة تقول تصدق أنا حكون ديو نتقابل مقطع تاري نتي شوك بوينت هيسكا نتي محنقو بحال بوتاتات حيسكا أستاي مقباري حنجي نيرترا أمريكا معسكرة وخجبر مالك مرقمي
ምክንያቱ ريخم لهم እተን ዓድታት ናይ ኣሜሪካ ማዓስከር ዝገበራ ለካሚን ኮይኑ ለካሚን ጥራይ ኮይኑ ጥራይ ዲኮና ሓንሳብ እናሓዋሩን ኣጋሊፅዎን ማለት እዩ እዚ ኤርትራ ካብኡ ነፃ ስለ ዝኾነ ንዕኡ ተመሊሳ ኣኮማ ዓይነት ምምርሳሕ ኣይኣቱን እዩ መንግስቲ ኤርትራ ሕጂ እቲ ድሌት ናይ ኣሜሪካ ምስ እዩ ግን ንዓዋላ እኳ ኣማኻንዮም ተኣትዮም ናሲ ንሕና ስዒ ኣማራፂናት ብዙሕ እዩ ምስ ቻይና ንገብሮ ስራሕ ምስ ኢራን ንገብሮ ስራሕ ምስ ኢንድያ ንገብሮ ስራሕ ምስ ቻይና ምስ ራሽያ ንገብሮ ስራሕ እዚ ኩሉ ብኣዝዩ ኣገዳሲ እዩ በንፃሩ ኣሜሪካ ክትህቦ ትኽእል እንታይ እዩ እዚ ዋላ ሓንቲ ዝተኸፍተ ትሬድ የብላ ምስ ኣሜሪካ ነቲ ትሬድ ክንከፍቶ ማለት እዩ ብቀይሕ ባዕላ ክትቀምሉ ተለልም ሎጂስቲክስ ብካልእ መገዲ ንሕና ስቶሬጅ ፋሲሊቲስ ክንከፍት ንኽእል ኢና ኣብኡ ሜንተናንስ ክንገብር ንኽእል ኢና ናይ ተመራኽቡ ሓልፋ ገልበታ ግን ሴኪሪቲ ብታግ ምስሓብ ዘድልየን ዘለዋ እውን ክትስሕበ ንኽእል ኢና ኣብኡ ዕዳጋታት ክንገብር ንኽእል ኢና ልካ ከም ዝበዓል ዱበይ ዝገብሮ ዝነበራ ግን ኣብ ማዓስከር ኣብ ዝኾነ ይኹን ኣብዚኣ ትሰምዕዋ ዘለኹም እንታይ እያ ትብል ኣነ ብወገነይ ኤርትራ ኣብዚ ጉዳይ እዚ እንታይ ክትገብር ትኽእል ምስ ኣሜሪካ እንድሕሪ ኢልኩምኒ ብዙሓት ኤርትራውያን ክሪኦም ከለኹ ምስ ኣሜሪካ ዝግበር ዝምድና ጥንቃቐ ከም ዘድልዮ ይፈልጡ እዮም ኣነ ከም ናይ ኤርትራ ከም ሓደ ኤርትራዊ ማለት እዩ ከም ዜጋ ኤርትራዊ ክሪኦ ከለኹ ናተይ መርገፂ ነጊረኩም እየ ቅድሚ ሕጂ እውን ክደግሞ ግን ኣለኒ ኣሜሪካ ዝፈትዋ ሃገር ኣይኮነትን ኣብዚ ቻነለይ ድማ ምስጢር ኣይኮነን እዚ ግን ንኤርትራ ንህዝቢ ኤርትራ እንታይ የርብሖ እንድሕሪ ኢልካኒ ግን ምስ ኣሜሪካ ምትፍናን ይኣኽለና እዚ ኣሜሪካ ዝበሃል ንመጀመርያ ኩነታት ናይ ዓለም ከምቲ ዝደልዮ ይኸደሉ ስለዘየለ ናብ ኤርትራ ገፁ ክፅጋዕ ደልዩ ኣሎ ኤርትራ ድማ ኣይሆፕ መንግስቲ ኤርትራ ነዚ ክሳብ ሕጂ ነዊሕ ርሕቀት ከይዱ ኣብፅሒዎ ዘሎ ብዝኾነ ይኹን መንገዲ እቲ መንግስቲ ኤርትራ ነቲ ኩነታት ካባይ ንላዕሊ እሱ ስለ ዝፈልጦ ነዛ ዓድል ተፈጢራ ዘላ ናብ መዕለበ ከብፅሓ ምስ ኣሜሪካ ዘለና ፀገም ብዝተኻለ መንገዲ ክፍትሓሉ ዝኽእል መንገዲ ክፈጥር እሱ እንተተገይሩ እቲ ካልእ ፕሮጀክታት ንኤርትራ ክንገብሮ ንደሊ እቲ ዝበለፀ ኮይኑ ይስማዓኒ ኣብ ቅድሚ ዝዛረቦ ዝነበርኩ ኣብ ኣዝዩ ስትራቴጂካዊ ቦታ ኣለና እዚ ክበሃል ከሎ ንሕና ነዚ ዘለና ፀጋ ንረብሓ ኤርትራ ብካልእ ኣጋጣሚ እንድሕሪ እዚ ጉዳይ እዚ ፅቡቅ ክኸይድ ተዘይኪሉ ቻይና ዶ ኣሜሪካ ቻይና ዶ ራሽያ ንኤርትራ ክጠቕምዋ ዝኽእሉ ይኮኑን ብቁጠባ ክጠቕሙና ይኽእሉ ኮኑ እዮም ነቲ ኣብ ልዕሊ ኤርትራ ክወርድ ዝኽእል ፈተና ግን ከትሕንዎ ዝኽእሉ ይኮኑን ስለዚ ኤርትራ ነዚ ዘለዋ ዕድል ተጠቒማ ምስ ኣሜሪካ ፅቡቅ ዝምድና ፈጢራ እንተኾነ ኣነ ናይ ኣሜሪካ ቤዝ ኣይፈቱን እየ ኣክንዲ ናይ ኣሜሪካ ቤዝ ናይ ስዑድያ ድዩ ናይ ካልእ ክኸውን ተዝኽእል ተመራፂ ስለምንታይ ቤዝ ከንመርፅ ምክንያቱ እቲ ጎረቤትና ዘሎ ብልፅግና ጠጠው ዝብል ኣይኮነን ዕንደራ ናቱ ክቕፅል እዩ ስለዚ ንሕና ምስ ካልኦት ሃገራት ጥቡቕ ዝኾነ ሽርክነት ናይ ቁጠባን ናይ ቢዝነስን እንተደይ ጌርና ንሳቶም ኩሉ ግዜ ኣብ ልዕለና ዕንደራ ክገብሩ ክፍትኑ እዮም ሓደ ሃገር ኣብ ዓድኻ ኢንቨስት ክገብር ከሎ ወይ እውን ዝኾነ ነገር ገብር ከሎ ንነፍሲ ክብል እዩ ዝከላኸል ሕጂ ኢማ ዝብሎ ፀንሒር ዳኒ ኣሜሪካ ቤዝ ክትገብረልካ ምኻብኡ ጀሚራ መጥቃዕቲ ክትገብር ተኮይና ፅባሕ ንጎሑቲ ናባኻዮም ክመልሱ ግን ቅድሚ ሕጂ ኣጋጠመን እዚ እውን ክንብል ንኽእል ኢና ኢማራት ነፈርቲ ኩናታ ካብ ዓሰብ ናብ ሑቲ ተጥቃዕ ከም ዝነበረት ይዝረብ እዩ ሑቲ ግን ናብ ኤርትራ ገፁ ኣይተኮሰን ብዝደለኻ ክትርጉሞ ትኽእል ኢኻ እዚ ኣነ በዛ ነፍሰይ መንእሰይ ኤርትራ ኣብ ግንባራት ዘሎ ዕረፍቲ ዝረኽበሉ መንገዲ ኣይ ዶንት ኬር እንታይ እዩ እንታይ ክንገብር ክንክእል ኣለና እቲ መንእሰይ ኤርትራ ሰላም ከስተማቕረሉ ዝኽእል ስድሩ ክዕርፈሉ ዝኽእል ወታደራዊ ዓቕሚ ናይ ኤርትራ ድማ ኦፍኮርስ ወታደር ክህልዋ እቲ ኤርትራ ግን ኣገልግሎት ዘይኮነ ልዕሊ ካልእ ዝኽፈል ኣብ ካልእ ፅፍሕታት ናይ ኤርትራ ካብ ዝሰርሑ ዘለዉ ንላዕሊ ዝኽፈል ክኸውን ክኽእል ኣሎ ወታደር ናይ ኤርትራ እዚ ንክኸውን ግን ንብሙሉእ መንእሰይ ናይ ኤርትራ ኣብ ግንባራ ሰዲድካ ደሞዝ ክትከፍሎ ይትኽእል ኢኻ ስለዚ ገለ ክፋል ናቱ ኣብ ኖርማል ሂወት ዝምራእ ዝኸደሉ መንገዲ ጌርካ ነቲ ምልምል ዝኾነ ሰራዊት ከምቲ ኣብ ሳዋት ትዝክሮ ዓለምቲ ክኾኑ ድዮም ገለ እቶም ኣገደስቲ እቶም ንፉዓት ዝኾኑ ጥራይ ዝምልመሉ ዝነበሩ ናሓታቶም ጥራይ ክትሕዘሉ ትኽእል መንገዲ ብዝኾነ ይኹን መንገዲ ግን ኤርትራ ኣብ ናይ መወዳእታ ደረጃ እኒና ዘለና ሕጂ እዚ መንግስቲ ሃገር ናብቲ ዝቕፅል ወለዶ እንድያ ክትርከብ ኣብዚ ምርኽኻብ ዝወሃብ ዝግበረሉ ዘሎ ግዜ ምስ ኣሜሪካ ዘለና ፀገም ሓንሳብ እናሓዋሩን ተፈቲሑ መንእሰይ ኤርትራ ኣብ ኩነታ ቁጠባ ዘተኩረሉ ኣጋጣሚ ክንፈጥር ተስፋ ንገብር እንተዘየለ
أمريكا حلخلخنا بلتنا كتنبر عن دليتها يكونن منجست إيرترا دما تسفى نقبر نزول كونتات كل مزميزو نابربحة حزب إيرترا قيرو ناتي حلم السايا كالك زارباي كلني نتيجة لنا سقاطها تتقيبنا نابربحة ناخن كيرو لنا ني إما حنتا قد أسيت لبوا إلو نيرو نعوا زكيرك بلكم نزناي معلتي نسون كلان كقبر زلو حجز إما أبي تساتف سلزقني بجاها نزا حبريتا زيا ناب إيرتراي نبس حليل النيرو لزا بواشنطن دي سي إلت أسرت شدشته قدام إلت أسرت شدشته ورحي حمشته إسرائيل شدشتان مالتيو نزقبر فليا قاتامي كلهم إيرتراويان أبتكباب زلهم كيتكم كتساتفون ناتكم أبركتو كتقبرون بتعتنا يزخاخر لكم نزيا بزغط المدبايون كزخاخركم كفتني حضرهم نزيا قدايزيا أيترسعوا كبلي دلي اجي ناب بزادر فقيرك سنبتكم لايك ايترسو ثانك يو بدينا يوكيدنا كونتي وراراتو بتبعت مكيدنا نقوم راح اطول حمد غيرنا جمر قاسي اقرا وزعات لعلى خلو سيرا حدبت جمر قدلي اقرا وحبو لعلى خلو سيرا حدبو كابيديو ميزانو ارترا ونتنا حاجز البقالسي زازي منا بحلنا غفرنا يطالاتي دقس